ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ፍሉይ መደብ እዩ። ብምኽንያት 18 መስከረም 2001 ኣብ ኤርትራ ዘጓነፈ ምእሳር ጋዜጠኛታትን ምዕጻው ናይ ብሕቲ ጋዜጣታትን ብፍሉይ ኣጋጣሚ ተራኺብና ኣለና። ከምቲ ወትሩ ኣብ ዓርቢ ዝፍኖ ኣይኮነን። ምሳይ ዕዱማት ኣለዉ። ገጣሚት ይርጋኣለም ፍስሃ፣ ገጣማይ ፍቕረ የማን። ሎሚ እነካይዶ ዕላል ወግዒ እዩ። ኣነ ነዚ መደብ ከፊተዮ ኣለኹ። ዝበዝሕ ኣብ መንጎ ፍቕረይን ይርጋኣለምን እዩ ክኸውን እቲ ዕላል ወይ እቲ ወግዒ። ሓንቲ ግጥሚ ዘማእከለ እዩ። እታ ግጥሚ ኣብ መጽሓፍ ኣለኹ ትብል ናይ ይርጋኣለም ፍስሃ ኣብ ገጽ 38 ትርከብ፣ ኣበይና ንዘርኦ ትብል እያ። እታ ግጥሚ ፍሉይ ዝገብራ በቲ ዕለትቲ 2001 18 መስከረም ናብ ህዝቢ ወይ ከዓ ናብ ተመልከትቲ ዝቐረበት እያ። ኣብ መደብ ቁርሲ ቀዳም ኣብ ጠዓሞት ኣብ ኣስመራ። ናይቲ መዓልቲ ፍሉይ ዝኽሪ ንይርጋኣለምን ንፍቕረይን ኣለዎም። ብመጀመርታ ብዝኽሮም ክጅምሩ እንተኽኢሎም ክውከሶም እየ። እንተዘይኮይኑ ብዝደለይዎ ክጅምሩ ይኽእሉ እዮም። ብኸምዚ ከፊተዮ ኣለኹ እዚ መደብ፣ ሰናይ ምክትታል ክኾነልኩም እምነ። ፍቕረ የማን ኣባኻ። ፍቐደለይ ሽሻይ፣ ከምኡ ከዓ ይርጋኣለም ማለት እዩ። ምሳኺ ኣብዚ ብሓንሳብ ኣነን ሽሻይን እኳ ኣዕሩኽ ኢና። ምሳኺ ከምዚ ኢልና ክንዘራረብ ምኽኣልና ዓቢ ሓበን ይስምዓኒ ብብዙሕ ምኽንያታት፣ ንሱ ክንገልጾ ኢና። እቲ መዓልቲ ከምቲ ንስኻ ዝበልካዮ ብምኽንያት 18 መስከረም፣ እንታይ እሞ 18 መስከረም፣ ሓያላት ንፉዓት ብዙሕ መንገዲ ክርእዩና ዝፈተኑ ኤርትራውያን ጋዜጠኛታት ኣሕዋትና ማለት እዩ፣ ተጨውዮም ኣበይ ከም ዘለዉ ዘይፍለጡ ክሳብ ሎም ተኣሲሮም ዘሎ ኣጋጣሚ ንዓኣቶም ንምዝካር፣ ብኡ ቢልና ከዓ እቲ ነፃ ፕረስ ዝበሃል ወይ ከዓ ሓሳብካ ናይ ምግላፅ ኣገባብ ንሓደ ህዝቢ ደምን መትንን ኮይኑ ዘንቀሳቕሶ ማለት እዩ። ንዕኡ ንምዝካር ክንዛረብ ኢና። ኣብቲ ዘረባኻ ዝጠቐስካዮ እታ ግጥሚ ኣበይና ንዘርኦ ትብል ናይ ይርጋኣለም ፍስሃ፣ ንሳ መዕለሊትና ክትከውን ንዓኣ ፈትየ ይውዳእን እየ እታ ግጥሚ፣ ብዛዕባ ከዓ የዕሊለ ይውድእን እየ። ኣብቲ ዘረባና ክንጠቕሶ ከም ዝኾነ ማለት እዩ። 18 መስከረም ዘይኮነት ቀሪባ፣ ድሕሪ እቲ 18 መስከረም ምፍፃሙ ፅንሕ ኢሉ ድሕሪ ክልተ ሰሙን ሰለስተ ሰሙን ኣቢሉ ኣብ ዝተዳለወ ቁርሲ ቀዳም ኣብ ጠዓሞት ኣብ ኣስመራ እያ ኣነ ንፈለማ ሰሚዐያ ማለት እዩ። ንሳ መዓስ ፅሒፋታ ከዓ ይርጋኣለም ክትነግረና እያ። ሰላም ይርጋኣለም ኢልኪ፣ ሰላም ኢልኪ ናብቶም ሰማዕትና ቅድሚ ምኻድኪ እንታይ ክሓተኪ ደልየ ኣለኹ መሲልኪ? ቅድሚ 22 ዓመት ኢና ሕጂ ንዛረብ ዘለና። ቅድሚ እቲ 18 መስከረም ካብ ኣስታት ከባቢ ወርሒ 2 ኣብ መንጎ እቶም ሰበ ስልጣን ናይ ኤርትራ ፍሕፍሐ ዝተጀመረሉ እሞ ናብ ሓፋሽ ክወፅእ ዝጀመረሉ ክሳብ 18 መስከረምን ክሳብ እታ ጋዜጣ፣ ክሳብ እታ ግጥሚ ትፅሕፍያ ንስኽን እንታይ ዓይነት ይርጋኣለም ትዝክሪ? ምስቲ ናይ ሽዑ ይርጋኣለም ኣነ ክፋለጥ ደልየ ኣለኹ። ክልቴና ብሓደ ኮይንና ንፋለጥ ኣወላ። ምኽንያቱ እንታይ እዩ፣ 22 ዓመታት ካብዚ ናትና ክሳብ ሕጂ መንእሰይ ገለ ኢሎም ዝፅውዑና ኣብ ገለ ኣጋጣሚታት ኣለዉ እንድዮም። ሕጂ 22 ዓመት ካብ ዕድሜና እንድሕር ነኪኻሉ ብዙሕ እዩ ማለት እቲ ዝበዝሐ ናይዚ ሕጂ ዘለናዮ ማለት ሰለስቴና ከም ኣብነት ስለ ዝወስድ ዘለኹ እየ። ነዚ እንድሕር ኣልዒልናሉ ነቲ ዕድሜና ሲ እቲ ዝበዝሕ ንሕና ክሳይ ዝኾንናሉ ነዚ ሕጂ ዘለናዮ ኩነታት ዘቖመ ናይ ኣተሓሳስባና ናይ ብዙሕ ነገራትናስ ዘመዝገበ ወይ ዝሓዘ፣ ዛንታና ዝበዝሕ ክፋሉ ዝሓዘ ዕድመ እዩ ማለት እዩ። 18 መስከረም ኣብቲ ግዜ እቲ ዝነበረት ማለት ከምዚ ድፍር ዝበለት ድርቕ ዝበለት ዓይነት እያ ነይራ። ማለት ሕጂ ወላ ሕጂ ክገብሮም ዘይክእል ነገራት ሽዑ ይገብሮም ነይረ እየ። ወላ ሕጂ ዘሕፍሩኒ ነገራት ሽዑስ ዝገብሮም ነይረ እየ። ማለት ሕጂ ካልእ ሰብ ክገብሮም ከሎ ከዓስ ንኽርድኦ ዝቐለኒ ግን እንታይ ኮይኑ ከምኡ ገይሩ ዝብሎ ነገራት ከዓ ነይርኒ እዩ። እታ ድርቅና ግን ፅቡቅ ገይረ እየ ዝዝክራ። ሕጂ ብምንታይ ይዝክራ? ንኣብነት ከምዚ ክጎጢ ከለኹ ዳይረክት ነይረ ማለት እዩ። ሕጂ ሕጂ ብልቦና ጌርኪ። እወ፣ ሕጂ ማለት ሰብ ምጥቃስ ከይከውን እምበር ወላ ኣብቲ ከመይ እዩ፣ ኣነ 2001 እየ ማትሪክ ገይረ። 2001 ማትሪክ ምስ ገበርኩ ወርሒ 6 ገለ እዩ ዝኸውን ዘሎ ማትሪክ ዝገበርና ወይ ወርሒ 5 ሕጂ ረሲዐዮ ኣለኹ። ግን ወርሒ 7 ናብ ማሕበር መንእሰይ መፅየ ማለት እዩ ናብቲ ናይ ትርግታ። ሕጂ ወርሒ 9 ከዓ ተዓፅየን ማለት ሸዓ ንሸዓ እያ ትኸውን ዘላ። ሕጂ ግን ኣነ ኣብቲ ናይ ብሕቲ ጋዜጣታት ይሳተፍ ስለ ዝነበርኩ ዝተረኣየኒ ኣብ ኣኼባ ዝተረኣየኒ ዝዛረብ፣ ክፅሕፍ ከለኹ ዝተረኣየኒ ዝፅሕፍ እየ ነይረ። ሎሚ ዝተረኣዮ ሰብ ክፅሕፍ የብሉን ናብ ምባል ፀርየ ዘለኹ፣ ምክንያቱ ከምቲ ክትሓስበሉ ኣለካ ዝብል እየ ሕጂ ኮይነ ማለት ሲ ምስ በለትኩም ሲ ከመይ ጌርኩም ፖስት ትገብርዋ? እታ ፖስት ትገብርዋ ቀዲምኩም ሲ ክንሓስበላስ ኣለና፣ ምክንያቱ ካብ ቁፅፅርና ምስ ወፀት ወፂኣ እያ ገለ እየ ዝብል። ሕጂ ናብቲ ዕድመት ዝብል ጠቐስካዮ እንድሕር ተመሊሰ ግን ከምኡ እየ ነይረ። በቃ ኣብ ኣኼባ እንድሕር ተሳቲፍካ ግድን ድምፅኻ ክስማዕ ዘለዎ ትዛረብ ዘለካ፣ እንድሕር ሓሳብ መፂካ ከዓ ክትገልፆ ዘለዎ ዓይነት ሰብ እያ ነይራ። ንምንታይ እየ ነዚ ናብኡ ክትመልስና ደልየ? ነዚኣ ትብልያ ዘለኺ ጓል ጥራይ ከተላልይና ዘይኮነስ ሕጂ እውን ከመይ ተቐይርኪ ትኾኒ ገለ ንዓኽን ፈለጥትኽን ይምልከቱ ገለ ንዓይ እውን ምስኦም ሓዊስካ ማለት እዩ። ግን ንምንታይ ናብኡ ክትመልስና ደልየ? እታ ግጥሚ ትፈጥረለይ ሓደ ሓሳብ ኣሎ። ኣነ ንዓኺ ክፈልጠኪ ከም ዝኽእል ብዙሓት እውን ማለት እዩ። ሽዑ ሓንቲ ንእሽቶ ጓል ነርኪ። ሕጂ ሰብ ከመይ ገይሩ ከምኡ ይሓስብ? በቲ ግዜ እሱ ሽዑ ሓሲቡ ኸ ከመይ ገይሩ ነቲ ሓሳባሲ ፅሙቕ ኣቢሉ ጠርኒፉ ከም የቕርቦ ገለ የገርመኒ። ሕጂ ንምንታይ ዝሓተትኩ እቲ ነቲ ኣብ ከባቢኺ ዝፍፀም ዝነበረ ነገራት ዝኾነ ይኹን ተግባር ማለት እዩ ሲ ተገንዝቦኺ ከመይ እዩ ነይሩ? ኣተረዳድኣኺ ከመይ እዩ ነይሩ? ሽዑ እቲ ናትኪ መልሰ ተግባርኪ ከመይ ነይሩ? ነቲ ፖለቲካሊ ክኸውን ይኽእል እዩ፣ ሕብረተሰባዊ ክኸውን ይኽእል እዩ። ግና ብሓፈሻ ንብዙሓት ማእኸል ዝገበረ ብዙሓት ፍጻሜታት ዝግበር ነይሩ። ሽዑ ንዕኡ ከመይ ትርድእዮ ነርኪ? ናብዚኣ ግጥሚ ክወስደና ዝኾነ ማለት እዩ። በቲ ድሒሩ ዝመፀ ኣረዳድኣ ይሪኦ ኣይነበርኩን። በቲ ቁሩብ ሲ ገለ ዓመታት ሲ ወሲድለይ እዩ ካብቲ ነዛ ድሒራ ዘላ ይርጋኣለም ሲ ዝተጀመረትሉ ዓይነት ዝብሎ ማለት እዩ። ሽዑ ማለት እቲ ዕድመ፣ እቲ ተመክሮ፣ ማለት እቲ ትሪኦ ዘለካ ትኣምን እምበር ወይ እቲ ትሪኦ ዘለካ ተንብብ እምበር ከምዚ ደሚርካ ቀሚርካስ ክትግምቶ ንቅድሚት ክኸውን ዝኽእል ነገር ክትግምቶ ዘኽእል ዕድመ ማለት ናብ ዕድመ ዲኸ መኻንዮ ኣይፈልጥን፣ ግን ደረጃ ኣይነበረን። ማለት ንኣብነት እዞም ሰባት እዚኦም ክእሰሩ ከለዉ ኣነ እዚ ክቕፅል እዩ ከምኡ ኢሉስ ክቕፅል ይኽእል እዩ ኢለስ ኣይሓስብን እየ ነይረ። ነቲ ስርዓት ካብ ግዜ ሰውራ ኣትሒዞም ዝፈልጥዎ ሰባት ግን ብዙሓት ብዋዛ ዝተጀመሩ ነገራት ንሕልፈት ዝኾኑ ስለ ዝፈልጥ እቲ ሰብ ክግምት ይኽእል እዩ ማለት እዩ። እዚ ከዓ ይፈልየና ካብቲ ኣብቲ ግዜ እቲ ማለት በፅሒ ድዩ ማለት ብስል ዝበለ ኣተሓሳስባ ዝነበሮ ዕድመን ኣተሓሳስባን ዝነበሮ ሰብ በዚታት ካብኡ ከዓ እታ ሽዑ ዝነበረት ይርጋኣለም ትፍለይ ኢለ ይሓስብ ማለት እዩ። ሓውና ዓርክና ሽሻይ እንድሕር ንስኻ ከመይ ከም ትመርሖ ንስኻ ኢኻ እቲ መደብ ትውስኖ፣ ግን እታ ግጥሚ እንድሕር ሕጂ ክትቀርብ ክኢላ ብዛዕባ ክንዛረብ ስለ ዝኾንና ጽቡቅ እዋ፣ እንተዘይተኾልፋ ጽቡቅ ነይሩ። ሕጂ እውን እንድሕር ኮሊፍኩ ኮይኑ ቀጽልያ እሞ ድሕሪኡ ናብታ ግጥሚ ምንባብ ክንኣቱ ኢና። ደዓን እዚ ዝተረፈ ሓሳብ ግጥሚ ዘሎ ንኩሉ ስለ ትወስዶ እየ። ንሳ ነቲ ገሊኡ ክትብሎ ዝጸንሐት ኣብ ውሽጢ እታ ግጥሚ ክንዛረበሉ ስለ ዝኾንና እየ። መቸም ክልቴኹም ገጠምቲ ከለኹም ኣነ ከንብብ ኣይብልን እየ፣ ሓዲኹም ክተንብቡ ኢኹም ማለት እዩ። ይርጋለም ባዕልኺ። ይርጋለም ደሓን ፍቕረ የንብባ፣ ደሓን ፍቕረ የንብባ። ንስኺ እምበር ከተንብብያ ምሓሸ ነይሩ። ገጽ 38 ኣለትካ። ሸሞንተ ኣለትካ። ብዙሕ እዩ ሒዘ ዘለኹ እቲ ሎሚ ዝሓሰብክዎ ገለ ግን ንሎሚ ዘይኮነስ ብሓፈሻ ምስ ይርጋኣለም ክዘራረብ ክሓስብ እንከለኹ እቶም ክዛረበሎም ዝደለኹ ግጥምታት ሰሪዐዮም ነይረ። እዚ ሎሚ ሃንደበት እቲ መዓልቲ ዘምፃእና ደኣ እምበር ምስኣ ክዘራረበሉ ዝሓሰብክዎ ናይ ግጥሚ መደብ ካብ ነዊሕ እዋን ዝሰራዕክዎ መደባት ኣለኒ ማለት እዩ። ሕጂ ብከምኡ ምክንያት ከም ዝሪኦ ዘለካ እዚ መፅሓፍ ብዙሓት ምልክታት ገይረሉ ኣለኹ። እታ ግጥሚ ከንብባ እየ። ኣበይ ኢና ንዘርኦ? ኣንቱም ሰባት፣ ዘርእና ነቒዙ፣ ከይንሓርስ መሬትና ተገዚቱ። ኣለናልክን ንብለን ኣለና ዝብላና፣ ይስፍሓ ይንኣሳ ቀጫጭን ገርሁና፣ ብርብዒት ዘርኢ ኮናትል ዝባና። ስቡሕ መሬተን ማሕረሻ ከይሽከሎ፣ ክሳድ ኣብዑርና ኣርዑት ከይቋረኖ፣ ጭቃ ዓድና ገዚተሞን ብሓበራ፣ እቲ ዘርኢ ይንቀጽ ንሰን ይቃድራ። ተርሕሱም እዋን ስኢንና መዝርኢ፣ ሕቶ ኣቕሪብና እንተሎ ሰማዒ፣ ሓሳብ ድማ መጺኡ ካብ ፈተውቲ፣ ካብ ሓው ካብ ሓፍቲ። ግራት ጭቃ ዓዲ ከም ዘይብሉ ቀይዲ፣ ተመኺርና ፈውሲ ምንቃር ዘርኢ። ዘርእና ፍሉይ ዓይነቱ፣ ብቁንጣዘር ዘርኢ እንተላም ዘእቱ። ምበልና እሞ ከመይ ኣቢልና? ኣይንሱ እንዶ እቲ ዘርእና፣ ኣይንሰን እንዶ እተን ገራሁና፣ ንሰን ክህገራ ንሕና ተኣጊድና። 2001 ወይ ጥቅምቲ ወይ መስከረም ይመስለኒ እቲ ወርሒ ዝነበረ። መስከረም ነይሩ። እቲ መዓልቲ ከጓንፍ ከሎ ኣብ መንገዲ ነይረ ኣነ፣ ካብ ሓደ ቦታ ናብ ሓደ፣ ወተሃደር እየ ነይረ በቲ ግዜ እሱ፣ ካብ ሓደ ቦታ ንገዛ ይኸይድ ኣብ ማኪና ኮይነ ሰሚዐዮ ነቲ ፍጻመ። ንእሽቶ ነይረ ኣነ፣ ብዙሕ ኣይተረዳእንን እንታይ ተፈጺሙ እንታይ ተገይሩ ገለስ ዋላ ሓንቲ ኣብ ርእሰይ ኣይመጸንን ማለት እዩ። እቲ መራሕ መኪና ዝነበረ ሕጂ ክዝክሮ ከለኹ ጥራይ ከስተንትን ገለ ይዝከረኒ። ዋላ ሓንቲ ንዓይ ግን ተኣሲሮም እቲኦም እቲአን ተዓፅየን ገለ ተባሂሉ ገለ ዋላ ሓንቲ ኣይተሰማዓንን ገለ ከይደ። ዳሕራይ እንዳዓበኹ ምስ ከድኩ ብዙሕ ፈሊጠ። ሽዑ ስለምንታይ ኣይተሰማዓንን፣ እቲ ሰብ እንታይ ይብል ነይሩ፣ እቲ ምሳይ ዝነበረ መራሒ መኪና ገለ የስተንክረኒ ገለ ማለት እዩ። ክኸይድ ከለኹ እቲ ምዕፃው ሰሚዐዮ፣ ክምለስ ከለኹ በስመራ ገይረ እየ ተመሊሰ። ሽዑ መዓልቲ ንፈለማ ግዜን ንመወዳእታ ግዜን ማለት እዩ፣ ኣብቲ ቁርሲ ቀዳም ኣብ ጣዕሞት ዝበሃል ዝነበረ መኣዲ ስነ ጥበብ ናይ ኣብ ኣስመራ ዝዳሎ ቀዳም ቀዳም ሽዑ መዓልቲ ተሳቲፈ ማለት እዩ። እተን ናይቲ መዓልቲ ተሳተፍቲ ወይ ከዓ ኣቕረብቲ መደብ ዝነበራ ይርጋኣለም ፍስሃ፣ ሳባ ኪዳነ፣ ከምኡ ከዓ ፍርቱና ገብረገርግሽ ነይረን ማለት እዩ። ንምንታይ እየ ከምኡ ካ ኢለ? ይርጋኣለምን ሳባን እየን ኣብቲ መደብ ቀሪበን እምበር ሽዑ ፍርቱና ኣይመፀትን። መለስ ነይሩ እቲ መራሕ መደብ ሽዑ፣ መለስ ንጉሰ ማለት እዩ። ይርጋኣለም፣ ፍርቱና ኣይመፀትን ኣይጠዓማን ገለ ኢሉ ነቲ መደብ ከላልዮ ገለ ይዝክር ማለት እዩ። ብዙሓት ሰባት ካልኦት ሽዑ ንፈለማ እዋን ዝረኸብክዎ ንመወዳእታ ግዜ እውን ዝረኸብክዎም ሰባት ገለ ሽዑ ይዝክር ገለ ሰባት ማለት እዩ። ሽዑ እቲ መደብ ቀሪቡ ኣብኡ ሰሚዐያ እዛ ግጥሚ። ግጥሚ ኣፀቢቐ ስለ ዝፈቱ ሽዑ ከዓ ብወረቐት ከምዚ A4 ዓይነት ከምዚ ወረቐት ማለት እዩ ይዕደል ነይሩ እቲ ግጥምታት ኣብኡ ሂቦምና ነይሮም። ንዓኣ ክኸይድ ከለኹስ ቅድሚ ክልተ ሰሙን ገለ እየ ምሽ ኢለካ ነቲ መደብ ሰሚዐዮስ ወላ ሓንቲ ተሰማዓንን። ንዓኣ ሰሚዐ ግን ኩሉ እቲ ካልእ ግጥምታት ኣይሓዝኩን፣ ንዓኣ ጥራይ ሒዘ ከይደ ሽዑ። ኩሉ ግዜ ካ ትሕስበኒ ማለት እዩ። ዳሕራይ ኣነ ዓብየ ክንዲ ሰብ ኣኺለ፣ ሽዑ እውን ክንዲ ሰብ እየ ነይረ፣ ግን ብዙሕ ነገራት ክርድኣኒ ጀሚሩ ገለ። ሽዑ እንታይ እንዳበልኩ ሓስብ፣ ካባይ ሲ ተዘይነኣሰት ኣይትዓብን እያ ይርጋኣለም በቲ ግዜ እሱ ገለ። ንዓይ እኳ እቲ ኩነታት ኣይተረድኣንን፣ ከመይ ገይሩ ከምዚ ተረዲእዋ ሲ ይብል ማለት እዩ። ከምዚ ኢላ ክትፅሕፍ ክኢላ። ሕጂ ግን ንዓኻ ክሓተኪ ይርጋኣለም ማለት እዩ። እቲ ስርዓት ከምቲ ዝረኣናዮ ሕጂ ማለት እዩ፣ ከምዚ ብዋዛ ጌርካ ዋላ ከምዚ ዝተዛረብካዮ ነገር ንኣለም ዝለኣለም ሓለዋትካ ከም ዘጥፍእ ገለ ሕጂ ፈሊጥና ኣለና ኩላትና። ነዚ ክትፅሕፊ ከለኺ፣ ፅሒፍኪ ድማ ዘይኮነስ ከተካፍሊ እንከለኺ፣ እንታይ ዘይተረዳእኪ ነይሩ ብዛዕባ እቲ ስራሕ? እወ፣ ብዙሕ ዘይተረዳእኒ። ኣብዚኣ ክውስኸላ ደልየ ዘለኹ ንምንታይ፣ ሽዑ ሰባት ትፈልጥዮም ሰባት ተኣሲሮም እዮም። ዋላ ሓንቲ ካብዚኣ ዝገበርካያ ንላዕሊ ኣይገበሩን ማለት። ኣብታ እዋን ንሳ ግን ንኹላትና ዘፍርሕ ነገር ሓደ ነይሩ። ናይ የኖት ፀግዒ ኢኻ ንስኻ፣ ናይ መን ተደናጋፂ ኢኻ ከይንበሃልሲ ንፈርሕ ነርና፣ ዋላ እቶም ዘይንፈልጥ ማለት እዩ። ከመይ እዚ ሓሳብ እዚ ኣብ ኣእምሮኺ ይመፅእ? ማለት ብዙሕ ብዛዕባ እቲ ስርዓት ዘይፈልጦ ነገር ከም ዝነበረ ከም ርዱእ እዩ። ማለት ነፍሲ ወከፍ ዓመት እያ ብዛዕባ እቲ ስርዓት ነገራት እንዳሓደሱና ከም ዝመፁ ጌራትና ክሳብ ሎሚ ማለት እዩ። እዚኣ ናብተን ሕቶኻ ቅድሚ ምሕላፈይ ክዝክሮ ዝደሊ፣ እቲ መደብ ኣብ ካዛ ቁርሲ ቀዳምሲ ብዙሕ ግዜ ኣብ ካዛ ደሊ ኢታልያን እንዲ ዝግበር ነይሩ። እታ ናትና መደብ ኣብ ሲነማ ኣዝመራ እያ ተገይራ። እቶም ወረቐት ዝዕድሉ ዝነበሩ ከዓኒ ሓደ ካብኦም ዓወት ፍስሃየ፣ እዚ ሕጂ ዳይረክተርና ናይ ፔን ኤርትራ ኮይኑ ዘሎ እዩ። ሽዑ እንታይ እየ ገይረ? ንዓይ ተዘይተጋግየ ወረቐት ዝሃበኒ ሄኖግ እምበር ዓወት ኣይመስለንን። ሄኖግ ተስፋ ብሩኽ ማለት እየ። ምክንያቱ ንሱ እዩ እቲኒ ንዓይ ናብቲ ሲነማ ኣስመራ ንክኣቱ እውን ማለት እዩ። ኣብቲ ኣፍ ደገ ደው ኢለ ነይረ። ኦኬ። ብዝኾነ ዓወት ፍስሃየን ዓወት ፀሃየን እንድዮም ዝዕድሉ ነይሮም። ሄኖክ ከዓ ኣብቲ ኣዳራሽ ነይሩ፣ ተቐቢልዎም ክኸውን ኣለዎ። ግን እቶም ዝዕድሉ ዝነበሩ ባዕልና ኢና ብናትና ተበግሶ ኢና ኣባዚሕናዮ። ባዕለይ ማለት ኣነን ዓዊታን ኢና ባዕልና ኢና ኣባዚሕናዮ። እቲ ሰብሲ ክሳብ ዝእከብ ገለሲ ከንብቦ ሰሚዑ ጥራሕ ካብ ዝኸይድሲ ከንብቦ ከምኡ ልምዲ ማለት ናትና ፈጠራ ኣይኮነን። ከምኡ ልምድታት ኣብ ቁርሲ ቀዳም ነይሩ እዩ። ሕጂ ኣነ ከዓ ዕድል ስለ ዝረኸብኩ ናይ ክሳይ ምግባር ከምኣ ጌርና ሸውዓተ ሸሞንተ ግጥምታት እየ ኣቕሪበ። ንብሙልአን ክሳብ 100 ቅዳሓት ጌርና ነቲ ኦድየንስ ሸሞንቲአን ከም ዝበፅሐኦስ ገይረ ማለት እዩ። ብምትሕግጋዝ ናይ ዓወት ፍስሃየ። እቲ መደብ ከዓ ወዲ ኣስራት ቀንዲ ኮይኑ ዝስምዓኒ፣ ምናልባት ሽዑ ብኮሚቴ ስለ ዝገብርዎ ዝነበሩ፣ ካልእ ሰብ ኣብታ ኮሚቴ ዝነበረ ኣነ እቲ ሓሳብ ገይረዮ ክብለኒ ይኽእል ይኸውን። ንዓይ ስጋብ ዝርድኣኒ ግን ኣማኑኤል ኣስራት ካብቶም ኣዳለውቲ ናይታ መደብ እዩ ነይሩ። ነታ ናይ ደቂ ኣንስትዮ ንክትከውን ማለት እዩ። ፍርቱና ኣብ ሰራዊት ስለ ዝነበረት ኣብ ዓዲ ዛርና ከባቢ መንደፈራ እያ ነይራ። ኣሃዱኣ ክሰድዋ ስለ ዘይከኣሉ እያ ዘይመፀት። ሕጂ ወዲ ኣስራት ግን እቲ መደብ ኣዳልዩ ማለት ሰሪዑ ከብቅዕ እዩ ዘይተሓወሶ ብማእሰርቲ ማለት እዩ። ይኹን ግን ክንዲዚ ዓይነት ግዝፈት ከሎ ክሳብ ክንድቲ ዝሰዓበ ነገር ደሓር ማለት ብድሕሪኡ እውን ኣብ ጥቅምቲ መስለኒ ከማን ኣብ ቤት ማእሰርቲ ከሎ ምስ ዓወት ከይድና ክንበፅሖ ከለና ገናስ ተስፋስ ነይርና ክመፁ ምዃኖም ማለት እዩ። ዝመፅእ ወርሒ፣ ብድሕሪ ወርሒ። ሕጂ እቲ ብዋዛ እዩ ኮይኑ እቲ ነገራት። ሕጂ ኣማኑኤል ሲ መደብ ሰሪዑስ ኣዳልዩናስ ንዓና ማለት ዓበይቲ ኣያታትና እዮም። ናይ ብሓቂ እቲ ኣያታተይ ዝብሎስ ንዓይስ ክሳይ ኣለኒ። ከምዚ ብዕድሚኦም ጥራሕ ኣይኮንኩን ዝሪኦ ማለት እዩ። ወዲ ኣስራት ንዓይ ፍሉይ ነይሩ። ኣነ ከምቲ ንሱ ንዓይ ትሪት ዝገበረኒ ሲ ከምኡ ክገብር ይኽእል ዶ ንንኣሽቱ ኢለ ክሳብ ነብሰይ ዝሓትት ዝገብረኒ እዩ ማለት እዩ። ግዜ ሂቡ ከም ዓቢ ሓሲቡ ገለ ዝገብረካ ነገራት። ኤኒወይ እዚአን እተን ኣብ መንጎ ክጠቕሰን ዝደለኹ ማለት እዩ። እታ ግጥሚ ትመፅእ ዕለት 18 ሽዓ መዓልቲ እያ እቲ ሓሳብ ትመፅእ። ኢንፋክት እዛ ግጥሚ ሕጂ ክሪኣ ከለኹ ከም ታሪክ እያ። ካብታ ግጥሚ ዝዓቢ ማለት ብዝኾነ መለክዒ ዝዓቢ ምባል እውን እቲ ፍፃመ ምስታ ግጥሚ ከይወዳደር ወይ ኣወዳዲረ ዝሪኦ ዘለኹ ከይመስል፣ ግን እቲ ግጥማውነታ ኣይኮነን ኣብቲ መፅሓፍ ክትህሉ ገይርዋ፣ እቲ ታሪክ እዩ እምበር ካብተን ብግጥምስ ካብተን ዝተረፋ እያ ነይራ። ከምዚ ክመሚ ከለኹ ማለት እዩ፣ እተን ዝሓሻ ዝብለን ኣብ መፅሓፍ ካሕተመን ምስ ሓሰብኩ ካብተን ዝተረፋ እያ ነይራ። ግን እቲ ተልዕሎ ታሪክ ስለ ዝዓቢ ኣብዚ መፅሓፍ ኮይና፣ ሕጂ ኣነ ብግጥማ ክሪኣ ከለኹ ሲ ሕጂ ተዝኸውን ሲ ብሕጂ ተዝሪኣስ ከምዚ ምገበርኩዋ እዚኣስ ምወሰኹላ ከም ዝብሎ ነገር መዓት እዩ ዘለዋ። እቲ ታሪክ ግን ይዓቢ ማለት እዩ። እታ ቃል ንጎሆ ኣነ ከምኡ ከም ዝተባህለ ከም ዝተኸልከላ እተን ጋዜጣታት ሬድዮ ኣይሰማዕኩን። ከይሰማዕኩ እየ ወፊረ። ናይ ሽዑ ሓለቓና ዝነበረ መስፍን ገብረህይወት ክሳብ ሕጂ ሓለቓ ምዃን ይቕጽሎ ኣሎ። ተዓጺልየን እኮ ገለ ኢሉ ማለት እዩ። እዚ ኣነ ኸዓ ጽሑፋት ሒዘ ከምዚ ደብዳቤታት ዝመጸ ድየ ገለስ ጽሑፋት ሒዘስ መጽየ። ሕጂ ጸሓፍቲ ኸዓ ኣለዋ ታይፒስት ነይረን ማለት እዩ። ንዐአን ክህበን ክብል ከለኹስ ጋዜጣታት እኮ ተዓጽየን ኣይሰማዕክን ዲኺ ዜና ምስ በሉኒ፣ እሞ እዚ ደኣ ኣበይ ክንዘርኦ ኢና ሕጂ ኢለዮ ማለት እዩ። ሕጂ ካብኡ እያ እታ ሓሳብ ትመጽእ። ድሕሪ ከምቲ ዝበልካዮ ካብዛ ዕለት ካብ ዕለት 18 ክሳብታ መደብ ዘቕረብናላ መዓልቲ ክንደይ ሰሙን ወይ ክንደይ መዓልታት ከም ዝነበረ ኣይዝክርን። ሓንቲ ዝዝክር ወዲ ኣስራት ባዕሉ ዝወጠኖ መደብ ከም ዘይተሳተፎ ጥራሕ እየ ዝዝክር። ስለዚ እዛ ግጥሚ እዚኣ ኣካል ናይቲ ክስታይ ኮይና፣ እቲ ዝዓበየ ነገራ ከኣ ሽዑ ስለ ዝተዘርግሐት፣ ወላ ኣነ እንተጎሰኽዋ ኣብ ኢድ ኣንበብቲ ስለ ዘላ፣ ኣብ ኢትዮጵያ ሕጂ ኣብ ትግራይ ኣብቲ ካምፕታት ሲ ነንብባ ነይርና፣ ናብቲ ናይ ስነ ጽሑፍ መደባት ዝበሉኒ ሰባት ነይሮም። ኣነ ቤት ማእሰርቲ ከለኹስ እታ ግጥምስ ትንበብ ነይራ ኣብኡ ማለት እዩ። ሕጂ ብኸምኣ ንሳ እታ ኮፒ ሒዞም ዝወፁ እውን ክኾኑ ይኽእል፣ ብኸምኡ ተረኺባ ትኸውን። ሕጂ እቲ ታሪኽ እቲ ገለ ይዓቢ ክብል ኢለ እየ። ስለዚ ሽዑ ከመይ እዚኣ መበገሲታ ንሳ እያ። ግን ሽዑ እዚ እቲ ስርዓት ዘይምፍላጥ፣ እታ ናይ ንእስነት ድርቅና ከዓ ኣላ እኮ። ካብ መንእሰይ ኮይንካሲ እንታይ እሞ ገለ ማለት ሽዑስ ወላ ማለት ክኣስሩ ዝኽእሉ ወይ ክሓትሉ ዝኽእሉ፣ በቲ ሓደ ከምኡ ኢልካ ምሕሳብ፣ ከይትእሰር ምሕሳብ ነብሰ ምትዕብባይ ኮይኑ ዝስማዓኒ ግዜ ስዒቡ እዩ ድሓር። ወላ ንዚ ድሒሩ ዝመፀ ማእሰርተይሲ ከምኡታት ምልክት ክበፅሓኒ ከሎስ ዋ ክሳብ ክንድኡ ነብስና ዘየተዓባበናስ ፅቡቅ እዩ ገለ ዝበልኩሉ ግዜ ነይርኒ ማለት እዩ፣ ምስቶም ሓቢሮም ምሳይ ዝተኣስሩ ሰባት ገለ። ሕጂ ከምኡ ኣሎ ሓደ እንታይ እሞ እዚስ በዛ ግጥሚ እዚኣስ ኣነ ስምዒተ እየ ገሊፀ እምበር ኣብ ምንታይ እየ እሞ ነቲ ስርዓት ኣብ ምንታይ እየ እሞ ተንኪፈዮ፣ እንታይ እሞ እዚኣ ንዓይ ገለ ዝብለሉ ግዜ እውን ኣሎ። ብቐንዱ ግን በቃ እታ ንእስነት እያ፣ እታ ንእስነት ዘሰክመካ ሓላፍነት ዝስማዓካ፣ ድሌትካ ክትዛረብ ከም ዘለካ ትኣምን ወይ ትሓስብ። ተፍቅደለይ ትኣቱ? ሕራይ፣ ሕራይ፣ ሽሻይ። ምናልባት ይርጋለም ቅድሚ እቲ ኣጋጣሚ፣ ቅድሚ 18 መስከረም፣ ቅድሚ እታ ንግሆ ከዓ ፅሑፋት ደብዳቤታት ሒዝኪ ቅድሚ ምኻድኪ ዝነበረ ኣዋርሕ ክኸውን ይኽእል ዓመታት፣ ብከምቲ ዓይነት ኣበርክቶ ግጥሚ ብምፅሓፍ፣ ኣንቀፅ ብምፅሓፍ ናይ ምእሳር ተመክሮ ስለ ዘይነበረ ዶ ኸውን ወይ ስለ ዘይነበረ ኸ ተራ ነይርዎ ዶ ንዓኺ? ማለትሲ ከምኡ ተመክሮ እንተዝነብር ኣብ ከባቢኺ ኣብ ትፈልጥዮም ሰባት ምናልባት ንነገራት ዳግም ግምት ክትገብርሉ ዶ ምተደረኽኪ ትኾኒ? ቅድሚኡ ስለ ዘይነበረ ግን እቲ ትብልዮ ዘለኺ ግርህና፣ ንፅህና፣ እቲ ትብዓት ገለ ተንፀባሪቑ ኣብቲ ፍርያት። ሕጂ እንታይ እዩ እቲ ቁሩብ ክበርህ ወይ ከዓ ናትኪ ርእይቶ ክትውስኽሉ ዝደሊ ዘለኹ፣ ኣብቲ ሽዑ ሰዓት ዝነበረ እንታይነት ናይ ኩሉ እንታይነትክን 2009 2008 ከዓ ምስ ሰዓበንሲ፣ እቲ ተመክሮስ ከመይ ተቐይሩ? ናትኪ ተመክሮኸስ ከመይ ተቐይሩ? እቲ ቅድሚ 2001 ቅድሚ እታ ግጥሚ ምፅሓፍኪ ዝነበረ ግዜ ከምኡ ተመክሮ ዘይምርኣይከ፣ ክንደይ፣ እንታይ ሓጊዙኪ ወይ እንታይ ደፊኡኪ? ማለት ኣነ እንታይ እዩ ኣብተን ቀቅድሚ እዚ ነልዕሎ ዘለና ኩነታት ዝነበራ ዓመታት ኣቦይ ብጣዕሚ ሓያል ሰብኣይ እዩ። ሕጂ ኣነ ከም ኣብቲ ገዛና ሲ ከም ሰውራዊት እየ ዝገልፃ ንነብሰይ፣ ማለት ሲ ነቦይ ስዒርካ ድሌትካ ክትገብር ምኽኣል፣ ወላ ኣብቲ ማሕበር መንእሰይ ምስ ገለ ኣብ ማሕበር መንእሰይ ስለ ዝነበርኩ፣ ሕጂ ኣብ መንጎ ኣቦይን ማሕበር መንእሰይን ዘሎ፣ ኣብ መንጎ እየ ኣነ ዓብየ ማለት እዩ። ማለት ዓብየ ክብለካስ ጎርዜ ማለት እቲ ናይ ንእስነት ግዜ። ሕጂ ኣብቲ ማሕበር መንእሰይ ገለ ዝፀቕጠኒ ነገር እንተተረኺቡ፣ ኣነ ፍስሃ መብራህቱ ዝበሃል ሓይሊ ፈንፂገ ዝመፃኹ ሰውራዊት እየ ገለ ኢለ ዝላገፅ ነይረ። ሕጂ ወላ ሓደ ካባኹም ወላ ሓደ ከስምዓኒ ዝኽእል ሰብ የለን። ከስምዓኒ ዝኽእል ተዝኾን ኣቦይ መስምዓኒ ነይሩ ገለ ወይ እየ ዝብል ነይረ ማለት እዩ። ሕጂ እዚታት ክኸውን ይኽእል እዩ። እቲ ፀገም ከ እንታይ እዩ? ኣቦይ ተሪር እዩ። እተን ንኸምኣተን ኣይፀዓድን ዝብላ ሸነኽ ናይ ህይወተይ ከዓ ናቱ ውርሻ ኢለ እየ ዝሓስበን። ብዙሕ ኣለንን ዘይናቱ ግን፣ ሕጂ ሰን ናቱ እየን ገለ። ሕጂ ባዕሉ ካብኡ መፅየን ሲ ባዕሉ ከዓ እዩ ዝጋደለን። ሕጂ ንሱ ክኸውን ይኽእል እዩ ገለ። ሕጂ እሱ ክኸውን ይኽእል እዩ። ኣትሪርኒ ገለ እየ ዝብሎ። ከምዚ ክገብሮ ዝደልስ ናይ ምግባር ታሽሙስ ኣለኒ ነይሩኒ። ሰንባዲት ከዓ እየ ከዓ በቲ ሓደ ከዓ ክሪኦ ከለኩ ሕጂ ዝጋጫወኒ ነገር ኣሎ። ሰንባዲት እየ ብገለ ነገር ወላ ገለ ከዓ፣ ግን በቃ ከምኡስ ነይረ። መንእሰይ ከለኩስ ከምኡ ነይረ። ሕጂ እቲ ተመክሮ ትብሎ እንተኮይነን እዚአን እየን እተን ቅድሚኣ ዝነበራ ዓመታት ማለት እዩ። ሕጂ ብድሕሪኡ ሲ ወላ ብማሕበር መንእሰይ ምፍርራሕ መፂኒ ገለ መለስ መዓት ነገር ይስዒቡ ማለት እዩ። ግን በቃ ሽዑ ኮይንካስ ወላ ክስታይ ኢኻ ትሓስቦ መስለኒ። ከምዚ ሕጂ ወላ እዞም መንእሰያት እንዶ ንውሰዶም፣ እዞም ኣብ ዲያስፖራ ኣንፃር እቲ ስርዓት ደው ዝብሉ ዘለዉ እኮ እቲ ዕድመ ንሱ ማለት እዩ። ማለት ሲ ሪስክ ትወስድ ማለት እዩ። ስለዚ እቲ ዓቢ ሰብ ከዓ እዚ ነቲ ዝብድል ገዲፉ ነቶም ዝብደሉ ይገንሕ ማለት እዩ። በቃ እቲ ዓቢ ምዃን ከምኡ ይገብረካ ማለት እዩ። ሕጂ እቲ ንእሽተይ ምዃንካ ዘሰክመካ ሓላፍነት፣ ሓላፍነት ዶ ክበሃል ይከኣል፣ ግን ወላ ዘይተወደነ ትብዓት፣ ዘይፈርሕ ትብዓት ገለ ክመስል ይኽእል እዩ። ሕጂ ኩሉ ኣፍራዪ ማለት ኣይኮነን፣ ኩሉ ከዓ ኣዕናዊ ማለት ኣይኮነን። ንእስነት ሲ ናታ ትሓተካ ዋጋስ ኣላ። ሕጂ ፈራሕ ኮይነ ዘለኹ፣ ጥንቅቕቲ ኮይነ ዘለኹ ከማን ንሱ ዘምፅኦ ክኸውን ይኽእል እዩ ማለት እዩ። ሽዑ ወዲኤ ሕጂ ምሽ ይጥንቀቕ ዝኾነ ወላ ክዛረብ ከለኹ ወይ ክፅሕፍ ከለኹ ሕጂ እየ ዝጥንቀቕ። ወዲኤዮ ኮይነ ድየ ክሳብ ሕጂ ቀደም ወዲኤዮ ኮይነ ድየ ይብል እየ። እዚ ንእስነት ዝህበካ ናቱ ዝኾነ ፀጋ ወይ ከዓ ሓይሊ ኢነርጂ ኣለዎ ገለ ዝበልክዮ ሓቂ ኮይኑ፣ ግን እንታይ ሕቶ የምፃለይ ከምኡ ክትብል ከለኺ፣ እሱስ ንስኺ ጥራሕ ዶ ኮንኪ ነይርኪ ንእሽቶ፣ ኩላትና ንኣሽቱ ነይርና እንዲና፣ ብዙሓት ከማኺ ከዓ ካልኦት ንኣሽቱ ነይሮም እንድዮም ዝብል ሓሳብ መፂእኒ። ንምንታይ? ካብቲ ክንዓቢ ከለና፣ ካብቲ ቁልዕነትና ማለት እዩ፣ ኩላትና ኣብ ውሽጢ እቲ ስርዓት ሰብ ኮይንናስ ዓቢናስ ዳርጋ ክንኣርግ ቀሪብና ማለት እዩ። ኣብቲ ውሽጢ እቲ ስርዓት ገለ ኢና። ሕጂ ከይተረዳኣና ኣብ ኣእምሮና ዝሰረፀ ነይሩ እዩ ሽዑ። ሕጂ ከምቲ ትብልዮ ዘለኺ ንስኻትኩም ዓቢ መደባት ምሽ ትገብሩ ነይርኩም፣ ኣነ ካልኦት ምስ ኣዕሩኽተይ ገለ ኮይንና ከኣ ዝኾነ ንኣሽቱ መደባት ናይ ግጥሚ ገለ ንገብር ነይርና። ግን ኣውቶማቲካሊ ኣብኡ ከሎ ኣብ ርእስና ዝመፅእ ኣብ ኤርትራ ዘይበሃል ነገራት፣ ዘይዝረብ ነገራት፣ ንመንግስቲ ኤርትራ ዘይበሃል ነገራት፣ ንኢሳያስ ዘይበሃሎ ነገራት ገለ እንዳተባሃልናሲ ኣብ ርእስና ምንም ከምዚ ይበሃል እዩ ኣይበሃልን እዩ ከይተባሃልና ማለት እዩ። ንሰማማዕ ጥራይ ብሓንሳብ ኮይና ሓሙሽተ፣ ሽዱሽተ፣ ሸውዓተ ሰባት ብሓንሳብ ኮፍ ኢልና ከለናሲ እዚ ናትና ኣይኮነን ኣይንብሎን ኢና። እዚ ኣብ ኤርትራ ዘይበሃል ነገር ኣይፈትዋን እዩ ትበሃል ኣላትካ ፍቕሪ ኣዘራርባ። ገለስ ብሓንሳብ ንሰማማዓሉ ነገራት ገለ ነይሩ እዩ ማለት እዩ። ሕጂ እቲ በዚ ምስ በልኩ ንምንታይ እየ ክሰግር ደልየ? ብዘይካ እቲ ኣነስ ንፍስሃ መብራህቲ እኳ ጥሒሰስ ንኡ እኳ ደይተማእዘዝኩስ ናጽነተይ ከ ናጽነተይ ዶ ክተሕድጉኒ ኢኹም ዝበልክዮ ናበይ ዘምጽኣኒ? ሓደ ኣበሃል ኣሎ ኣብዚ ስካንዲኔቭያን፣ ኣብ በዓል ኖርወይ፣ ሽወደን፣ ዴንማርክ፣ ገለ እዚአን፣ በዓል ፊንላንድ በረድ እዩ እቲ ዓዲ። ሕጂ እንታይ ይብሉ? ሓደ ቆልዓ ክውለድ ከሎ ወዲ ስካንዲኔቭያን ሲ መንሸራተቲ ናይ በረድ ኣብ እግሩ እንከለዎ እዩ ዝውለድ ይብሉ ማለት እዩ። ንምንታይ? ሸተት ምባል ሲ ኣብቲ በረድ ማለት እዩ። ሸተት ምባል ምፅዋት ገለ በቃ ውልድ ምስ በለ እዩ ዝኽእሎ ገለ ዝብል ኣባህላ ኣለዎም። እዚ ናበይ ይወስደኒ? ብመሰረቱ እቲ ሓሳባትካስ ብናፅነት ምግላፅ፣ ሓደ ነገር ኣብ ኣእምሮኻ ምስ መፀ ምንም ከይፈራሕኻ ክትገልፆ እዩ ዘለካ ዝብል መንፈስ ምሳኺ ዝተወልደ ይመስል ማለት እዩ። ነዚ ንምንታይ ድየ ከተኣሳስሮ ደልየ? ኣብዚ ሕጂ ንዓና ንሰለስተና እውን ኣራኺብና ዘሎ ብቐንዲ ርእሱ ዓንተበይ እውን ዝጠቐስክዮ ኣብቲ ፔን ኤርትራ ካልእ ከምኡ ዝኣመሰሉ ናይ ሚድያ ትካላት ንነጥፈሎም ንቃለሰሎም ነገራት እንታይ ኣሎ? ሰብ ሓሳባቱ ክገልፅ ብዘይ ዝኾነ ይኹን ተገደበ ከይፈርሐ፣ ንቕድም ንቕድም ከይፈርሐ፣ ካልኣይ ከኣ ገደብ ከይተገበረሉ ማለት እዩ። ልዕሊ ኩሉ ግን እቲ ፍርሒ ዝበሃል ነገር ኣብ ኣእምሮ ሰብ ክመፅእ የብሉን እዩ እቲ ናትና ኣውራ ናይ ህይወትና ቃልሲ ክኸውን ንፅዕር ገለ ማለት እዩ። ሕጂ እዚስ ካብ ፈለምኡ ምሳኺ ዝነበረ ይመስል፣ ካብ ምውላድኪ ገለስ ምሳኺ ዝነበረ ይመስል። ከምኡ ዶ ነብስኺ ትግምግምያ? ኖ፣ ኖ፣ ንእሽተይ ከለኹ እኳ ማለት ንላግፂ ጥራሕ እያ ትኸውን እታ ንእሽተይ ከለኹ ዝዝክራ ይርጋለም፣ ወላ ኣብ ገዛናስ ይላገፀላ እየ። እሱ ደሓን ካልእ ናብ ካልእ ከይወስደና እዚ መደብና ዕትብ ዝበለ ስለ ዝኾነ እምበር፣ ምሳይ ዝተወልደ እዩ እኳ ኣይብልን እየ። መን ኣብ መገዲ ረኺቡ ከም ዘቐበለኒ ግን፣ ደሓር ምስ ዓበኹ ክሳይ ኮይኑ። እሱ ክብለካ ከለኹ ሓደ እቲ ናይ ኣቦይ ትሪ ገለ ክፋሉ ኣለኒ ማለት እዩ ኢለ ዝሓስቦ ብተፈጥሮ ማለት እዩ። እንድሕር ከምዚ ትሪ ይወራረስ እዩ ኣብ ዝብል እንተተሰማሚዕና ማለት ዝኾነ ባህርያት ሲ ናይ ወለዶ እውን ስለ ዘሎ ኢለ ዝሓስብ ብዙሕ ነገራት ናይ ኣቦይ ከም ዘለኒ ይኣምን እየ። ኣብ ብዙሕ ነገራት ከዓ ከም ዘይንሰማማዕ ይኣምን። ንኣብነት እቲ ነቦይ ክሳይ ምግባረይ እቲ ኣብቲ ስነ ፅሑፍ እሱ ኣብ ትምህርቲ ጥራሕ ፀቀጥ ደሊ፣ ኣነ ከዓ ስነ ፅሑፍን ድራማን ንጥፈታት ናይ ማሕበር መንእሰይን ንኩሉ ክብል ይደሊ ብምንባር እዩ እቲ ኣነ ክገብሮ ዘለንስ ግድን ክገብር ዝደሊ ዝነበርኩ ማለት እዩ። ሕጂ ኣብ ገለ ክፋል ኣየሕጉሶን ነይረ ኣይኮንኩን፣ ግን ንሱ ሙሉእ ሙሉእ ኣብ ትምህርቲ ክነጥፍ ይደልየኒ ነይሩ፣ ኣነ ከዓ ኣብዚሐ ማለት እዩ። ሕጂ ኣብኣ እያ እታ ዝደለኽዎ ገይረ ዝብል፣ ወላ እኳ መወዳእታ ከም ዘይተዓወትኩ እንተኾንኩ ዝግምግሞ ማለት እዩ። ግን ኣብቲ ድሒሩ ዝመፅእ ዓመታት ናይ ንእስነተይ ከዓ እቲ ክረዲት በይነይ ዝወስዶ ኣይኮነን። ንኣብነት ናይ ስነ ፅሑፍ ጉጅለ ትበሃል ነይራትና ኣብ ዓዲ ቀይሕ። ሕጂ ኣነ ማለት ኣብቲ ካብቶም መስረቲ፣ ካብቶም ኣዳለውቲ፣ ካብቶም ገለ ክትብል ከለኻ ሲ እቶም ኣብ ጎነይ ዝነበሩ መሳቶይ ሲ፣ ኣብ ሕጂ ኮይንካ ክትሓስቦ ከለኻስ፣ ባይታ ይኮላዮም ነይሮም። ማሲ ብዙሕ ግዜስ ንኣብነት ሲ እንቋዕ ብኡ ገይረ ኣይቀፀልኩ እምበር፣ ብዙሕ ግዜስ ኣነ ዝበልክዎ ሲ እዩ ዝኸውን ነይሩ። ሕጂ ተዝቕፅል ነይረ በቲ ናይ ማሕበር መንእሰይ እንካ ካልእ ነገር ተፈጢሩ ኣለዎ ነይሩ። ሕጂ ብዙሕ ከም ዝተቃውሞ በዳሂ ነገር ነቲ ዝደልዮ ነቲ ዝሓስቦ ከምዚ ንግበር ከምዚ ክብል ከለኹ ሲ ፀገማት ሲ ክሳይ ኣይነበረንን። ሕጂ እቶም መተዓቢተይ እውን እቶም ደቂ ተባዕትዮ እውን ኣብ ስነ ፅሑፍ ዝነጥፉ ማለት እዩ። ኣብዚ ክረዲት ዝወስዱ እዮም። ኣቦይ ናቱ ወስድ ማለት ስድራ ወስዱ፣ ማሕበር መንእሰይ እውን ናቱ ክረዲት ይወስድ እዩ። ሕጂ ድሌተይ እንዳበልኩ ድሓር እኮ ማሕበር መንእሰይ ዘባእሰኒ እኮ እቲ ዝበሉኒ ዘይኮነ ምስ ተረፈ እዩ፣ ከይኮነ ምስ ተረፈ እዩ እኮ ተባኢሰ። መጀመርያ ዝብሉኻ ነገራት ከምቶም ናይ ቤት ትምህርቲ ሰውራ ማለት እዩ። ምስቶም ናይ ቤት ትምህርቲ ሰውራ ናይ ብሓቂ ንቑሓት ቤት ትምህርቲ ሰውራ ሕጂ ኤክስትሪም እቶም ናይ መወዳእታ ፀላእቲ ናይቲ ስርዓት እዮም። መዐቀኒ እንድሕር ዓቂናዮ ፅልኢ ኣብቲ ስርዓት ዘለና ፅልኢ እንተዓቂናዮ ብዙሓት ካብቶም ቤት ትምህርቲ ሰውራ ኣብቲ ናይ መወዳእታ ፅልኢ ዘላ ጥርዚ እዮም በፂሖም ዘለዉ። ስለምንታይ ንሱ ብምሉእ እቲ ዝተማህርዎን ዝተባህልዎን ብግምጣሉ ኮይኑ ስለ ዝፀንሖም ማለት እዩ። ሕጂ ነቲ ክስታይ ግን ነዚ ሕጂ ናይ ብልሖም ግን እቲ ህዝባዊ ግንባር ድዩ እቲ ሻዕብያ ግን ክረዲት ይወስድ እዩ ማለት ኣንፂፉ እዩ፣ ገለ ኣንፂፉ እዩ፣ ድሌቶም ናይ ምዝራብ ገለ መለ ኣንፂፉ እዩ። ሽዑ ሰብ ምስ ኮንካ ምስ ዓበኻ ክጠዊኻ ኣይክእሉን እዮም። ንስኻ ከምኣን ኢኻ ኣፅኒዕኻ ዘለኻ። ሕጂ ንዓይ ምስኦም ምስ ማሕበር መንእሰይ ኖ ኣነ ከምዚኣ እየ ተባሂለ ከምዚኣ እየ ዝፈልጥ፣ ካብኣ ወፃኢ ተኮይና ከዓ ኣይውዕላን እየ ኣይገብራን እየ ኣይኮናን እየ ዝበሃላ ነገር እየን። ኣነ ካብ ማሕበር መንእሰይ ሶሪ ኢለ ኣባልነተይ ተሰረዝኩ ማለት እዩ። ሕራይ ሕራይ፣ ናብታ ግጥሚ ክንምለስ ትብል ኣለካ ፍቅረይ። እስኪ ናባኻ ክገድፋ እታ መበገሲ ሓሳብ እውን እንድሕር ኣለካ ኮይኑ። እንታይ ደ የቐንየለይ። እንታይ ደ ክብል ደልየ፣ እታ ናብቲ ግጥሚ ክንምለስ ዝደለኩሉ ምክንያት ብቐንዲ ርእሱ ገጠምቲ ናብዚ ንዛረብ ዘለና ንስኻ ናትካ ፅላል ኮይኑ እውን ማለት እዩ። ኣነ ከዓ ነቲ ዛዕባ ኣብቲ ዙርያ ግጥሚ ክኸውን ደስ ይብለኒ ማለት እዩ። ልዕሊ ኩሉ ኣብቲ ዘረባና እንታይ ኢልና ፀኒሕና ኣቐዲምና፣ ንሕናስ ኣብ ውሽጢ እቲ ስርዓት ዝዓበና ሰባት ኩላትና ከይተባሃለና ዝኾነ ይኹን ነገር ከየንበብና ከይተነገረና ኣብኡ እንታይ ይበሃል እንታይ ኣይበሃልን ፈላሊና እናፈለጥና ዝዓበና ኢና ብቐጥታ ገለ ማለት እዩ። ሽዑ ከምኡ ከምቲ ዘይበሃል እንተኢልና ከዓኒ ብቐጥታ ነብሰ ወቐሳ ይስምዓና። ንሕና እንተደይተሰሚዕና ከዓኒ ካልኦት ሰባት ዝገንሑናስ ኣብ ከባቢና ገለስ ኣይሰኣኑን እዮም። ብኣጋጣሚ ኮይኑስ ከምኡ እዩ እቲ ናትና ሕብረተሰብ ገለ ማለት እዩ። ብባህሪ ደስ እንዳበሎ ዝእዘዝ ገለ ይመስለኒ። ሕጂ እንታይ ክብለኪ ደልየ ሳንሱር ኣብኣ ከለኻ ናብ ካልእ ኣርእስቲ ከይከድካ ኣብዚኣ እንታይ እያ መሲልካ ተረዲኤካ እንተለኹ ብትኽክል እቲ ባዕልኻ ካብቲ ከባቢኻ ካብቲ ናይቲ ኣነባብራኻ ባዕልኻ ተማሂርካ ዝሓዝካዮ ነገር ዝመሰለካ እሞ ዝቕይደካ ነገርን ሓደ ሰብ ኣፍ ኣውፂኡ ከምዚ ከምዚ እዩ እቲ ሓቂ ኢልካ ሽዑ ኣንፃርቲ ዝበለካ ክኸይድ ከሎ ዝህልወካ ተበግሶን ይፈላለዩ። ሕጂ እስኻ ሕብረተሰብ ነውሪ ዝብለካ ነገራት ኣሎ፣ ገለ ዝብለካ ነገራት ኣሎ። ግን ብቐጥታ ሓደ ሰብ ዘይኮነ ዝብለካ ዘሎ እቲ ከባቢኻ ከምኡ ይምህረካ፣ እስኻ ከዓ ከም ርዱእ ትወስዶ። እንተዘይኮይኑ ኣቦይ ቀሺ እንድሕር ከምዚኣ ከምዚኣ ግበር ኢሎምኻ ኣብታ ቤተክርስትያን ካብኣ ምስ ወፁ እንድሕር ከምዚኣ ክትገብራ የብልካን ዝበሉኻ ክገብርዋ ፀኒሕካዮም ቻለንጅ ክትገብሮም ኢኻ ማለት እዩ። ሕጂ ንዓይ ከምዚ እዚ ማለት ሕጂ እቲ ኣብቲ ንስኻ ትብሎ ዘለኻን ኣነ ከዓ ከምዚ ኣለኒ ኢለ እቲ ክረዲት ክመቃቅሎ ከለኹን ዝፍጠር ዘሎ ኣነ እቶም ንዓይ ቃል ብቃሉ ከምዚ ከምዚ እዩ፣ መንእሰይ ከምዚ ክኸውን ኣለዎ፣ ኤርትራ ከምዚ እያ ነቲ መንእሰይ፣ እዚ መንእሰይ 2099 ሲ ዋዕላ ጌርና ኣብ ዓዲ ቀይሕ ሲ እዚ ቦታ ሃበኒ መፃኢየይ ከውሕስ ዝብል ባነር ኢና ኣስሪሕና። ክሳብ ክንዱ ሕጂ እዩ ግን ንዓይ ታሪክ ምዃኑ ዝርድኣኒ ዘሎ ማለት እዩ። ሕጂ እዚ ሲ ይፈላለ እዩ። ካብቲ ሕብረተሰብ እንዳተምሃርካዮ ትኸይድ እኮ ዝሓቶ ሰብ ወላ የብልካን። ቻለንጅ ትገብሮ ሰብ ብውልቂ እኳ የብልካን። ኣብ ቅድሜኻ ደው ዝበለ ሓደ ሰብ ቻለንጅ ትገብሮ የብልካን ማለት እዩ። ኣነ ግን እቶም ናይ ማሕበር መንእሰይ ካድራት ዝብሉኒ ዝነበሩ ነገራት ዘይንሱ ምስ ኮነ ኣብዚኣ ፌርማታ ኢለ ማለት እዩ። ኣብ ውሽጢ እዚ ዝተዛረብክዮ እንታይ ድየ ከልዕል ደልየ ክትኸዶ ዝፀናሕኹ ማለት እዩ። እቲያ ግጥሚ ኣበይና ንዘርኦ ሽዑ ምስ ፀሓፍኪ ኣነ ሒዘያ ከይደ ነጊረኪ እየ። ብዙሕ ዘይፈልጥ ከለኹስ ሓደ ክብድ ዝበለ ነገር ሒዛ ከም ዝነበረ ጥራይ ተረዲእኒ ሒዘያ ከይደ። ብዙሓት እውን ሒዞሞ ከም ዝኸዱ ዳሕራይ ትነግርና ኣለኽ ገለ ማለት እዩ። ግና እቲ ዝተፈፀመ ነገር ከይተረዳእንስ ግን እቲያ ግጥሚ ጥራይ ኣገዲሳትኒ ሓደ ነገር ኣሎ ኣብዚ ገለ ጥራይ ኢለ ሒዘያ ከይደ። ምስኣ ሒዘያ ዝኸድኩ ኣብቲ መፅሓፍ እውን ዘየላ ሕጂ ሓበን ሓወይ ትብል ሓንቲ ግጥሚ ነይራ ካብተን ዝተረፋ ይመስለኒ በዚ ትብልዮ ዘለኺ ተሪፈን ገለ ክትብል ፀኒሕኺ ገለ እንተወኒ ከዓ ንሳ ማለት እዩ። ኤኒወይ ክልቲአን ሒዘ ከይደ ገለ ማለት እዩ። ሽዑ ከምኡ ኢልኪ ምስ ፀሓፍኪ ሽዑስ ተጠንቀቕ፣ ተገናሕ፣ ናብቲ ሓደ ፀግዒ ከይተብል፣ ካብቲ መስመር ከይትወፅእ ገለስ ሽዑ እዩ እቲ ተኣታትዩ ኣፀቢቑ ፅቡቅ ገይሩ ኣብ ኤርትራ። ሕጂ እንታይ ክሓተኪ ደልየ ከምኡ ነታ ግጥሚ ምስ ፀሓፍኪ ዳሕራይ ግዜ ዋላ ኣብቲ ዝነውሐ እዋን ኣብ ኤርትራ ዝነበርኩሉ ግዜ ብዛዕባኣ ከምዚ ዶ ይበሃል እዩ ዝብል እንተ ካብ ኣዕሩኽ፣ እንተ ካብቶም ታራ ሰባት ዝመስሉ ናይ መንግስቲ ካድራት፣ እንተ ካብ ዝኾነ ሰብ መፂኪ ይፈልጥ ዶ ዘረባ ንዓኣ ዝምልከት? ካብ ድሒሩ እዚ ብቐጥታ ንዓኣ ኣይ ኖ፣ ሽዑ ምሸት ዶ ክኸውን ይኽእል ኣብ ቺነማ ኣዝመራ ሓደ ጋዜጠኛ ብዛዕባኣ ሓቲትኒ ነይሩ፣ ግን ስቕ ኢለ ከምዚ ኣይብሱል ኣይጥረ ገይረ ከም ዝመለስኩሉ ዝክር። ብድሕሪኡ ዝሰዓቡ በዓል ኣድጊ እንዳ ዓለቦይ፣ በዓል ቆልዓ እየ ዘለኹ፣ በዓል የለኻን ገለ ዝበሃሉ ግጥምታት ምስ መፁ ገለ ክልተ ሰለስተ ዓመታት ድሒሩ፣ ወላ ማለት ቀረብተይ ወላስ ቁሩብ ገኒሖምኒ ማለት እዩ። ሽዑ ኣነ ከዓ ድሕሪ ገኒሕኒ ከምሳት ከዓ ምኽንያት መፃልኢ እየ ዝረክብ። ሕጂ ከምኡታት ኣጋጢሙ ነይሩ። ብንፁር ግን ኣብ መርመራ እዚኣ ግጥሚ ቀሪባትለይ ማለት እዩ። ኣበየናይ መርመራ? ኣበየናይ መርመራ? ኣብ ማትሪክ መቸም ኣይኮነን፣ ኣብ መርመራ ማይ ስርዋ። ኦኬ። ድሕሪ 10 ዓመት ኣቢሉ ይኸውን ኣሎ ማለት ትብልዮ ዘለኺ፣ ካብ 9፣ 8 ዓመት። 8 ዓመት። እወ፣ እንተ 8 ዓመት ዳ 2009 እንዲና ተኣሲርና። 8 ዓመት። 10 ገለ ዓመት። ካብ 2001 ክሳብ 2008፣ ክሳብ ካብ 2009 8 ዓመት። እወ፣ እወ፣ ሓቅኻ፣ እወ፣ እወ። ሕጂ ዳርጋ ዝሃሰሰት እያ፣ ንዓይስስ ህስስ ዝበለት እያ ነይራ። ብድሕሪኡ ኣብ ዝኾነ መድረኻት ከቕርባ ኣይክእልን እየ እምበር፣ ገለ ግጥምታት ሲ፣ ንኣብነት ኣብዚ ግጥሚ፣ ኣብዚ ዘይኣተወት፣ እንዳ ስእሊ ትብል ግጥሚ ነይራትኒ፣ 2008 ገለ ዝተጻሕፈት። ብዛዕባ እዚኣ ግጥሚ እንታይ ኢሎም ሓቲቶምኺ ኣብ ማይ ስርዋ? ዘረባይ ተብዝሒ እዩ ዝኸውን ዘሎ እዚ። ኣይኮነን። ዘረባይ ትበሊ እዩ ዝኸውን ዘሎ። ግደፍ ፍቕሪ ሓንሳብ ኣወዳእያ። ሕጂ እዚ፣ እወ፣ ምስኣ ስለ ዝኾና እየ ንዓኣ እንዳ ስእልን ክስታይ ንክልቲአን ከተኣሳስረን ፈቲነ። ሕጂ እንዳ ስእሊ ጀኑዊንሊ፣ እሶም ብጌጋ ተረዲኦማ እምበር ንዓይ ወላ ሓንቲ ምስኦም ተተኣሳስር የብላን። እምበሺ ንሕብረተሰብ ገለ እያ ነይራ። ግን ክልቲአን ሓቲትኒ ካብ ሓደ ስለ ዝተሓተትኩ እየ እምበር ብድሕሪኡ እውን በዓል ኣውቲስታ ነይሩ። ኤኒወይ፣ እዚኣ ሓቲትኒ ከም በዓል ኣውቲስታ ገለ ከማኻኒ ኣይክእልን እየ። ዕለት 18 ተፃሒፋ፣ ወላ ብግልፂ ነቲ ጋዜጣታት ኣይትጥቀሶ፣ ነቶም እሱራት ኣይትጥቀሶም፣ ወላ ሓንቲ ክብል ኣይክእልን እየ። ከምዛ ኣብታ መእተዊ ዝበልኩኹም ገይረ ነጊረዮ። ወዲ ከበደ እዩ ንዓይ ሓቲትኒ፣ ኣበይና ንዘርኦ ትብል ግጥሚ ፅሒፍኪ ማለት እዩ። ናብ ዓዳ ቤቱ እወ ፅሒፈ ኢለ። ከምተን ካልኦት ወላ ሓንቲ ክሃድምሲ ኣይከኣልኩን። ከመኻኑ ኣይክእልን እየ። እወ ፅሒፈ፣ በቃ ከምዚኣ ከምዚኣ ነይራ፣ ኣነ ከም ኣዋጅ በቃ ከምታ ዝበልኩኹም ማለት ንዘይምድጋሙ ልክዕ ከምኣ ገይረ ነጊረዮ ማለት። ከምዚኣ ከምዚኣ ነይራ፣ ከምዚኣ ገይረ ኢለ። ብምኽንያታ ግን ብዙሕ ማለት ሲ፣ ኪንኡ ሲ ኣይቀፀለን ማለት እዩ። ካልኦት ግጥምታት እውን ነይሩ፣ ኦፍ ኮርስ፣ ካልእ ሕቶታት እውን ስለ ዝነበሩ ኣሚነላ በቃ። ሕጂ ሓንቲ ሕቶ ክሓትት እየ፣ ይቆረ፣ ሓንሳብ ዕድል ሃበኒ ኢኻ። ሕጂ ናይታ ግጥሚ እቲ ታሪኻውነትን እቲ ፍጻመን ሲ ኣብ ክልተ ታሪኽ፣ ኣብ ክልተ መድረኽ እውን ይኸውን ኣሎ ማለት እዩ። ክትጸሓፍ ከላ ዝነበረ ምኽንያትን ዝተሰማዓኪ ስምዒትን፣ ድሕሪ 8 9 ዓመት ከኣ እታ ግጥሚ ብምጽሓፍኪ ግዳይ ኮንኪ ተሓቲትኪ ብኡ መቕጻዕቲ ዘይተደልየ ዘይትጽበይዮ ክወርደክን ኣብ ክልተ ዝተፈላለየ፣ ኣብ ክልተ ጫፋት ስምዒታት እያ ትርከብ እዛ ግጥሚ እዚኣ። ሕጂ እውን ዝያዳ ትዓቢ፣ ዝያዳ ኣገዳስነታ ይዓዝዝ ኣሎ ማለት እዩ። ሽዑ ዳ እንታይ በልክሞ? እንታይ ተሰማዓኪ? ክትጽሕፊ ከለኺ ዝነበረ ስምዒት ኣብ ቦትኡ ኮይኑ ምስ ተሓተትኪ ኸ? ሰንቢደ፣ ግን እንታይ ከኣ ነይሩ፣ ልዕሊኡ ዘፍርሓኒ ሕቶታት ከኣ ነይሩ። ስለ ዝኾነ ነቲ ሙሉእ ኣቓልቦይ፣ ነቲ ፍርሐይ ገለስ ኣብ ውሽጡ እያ፣ ማለት ሲ፣ በቃ ብኣኣስ እንታይ ከም ዝቐጽዑኒ ጥራሕ እየ ዝጽበ ነይረ ማለት እዩ። ግን ስለ ዝኣመንኩላ ግዲ መስለኒ፣ I don't know፣ እዚ ኣብ ባዕሎም ገለ ኣብ ናይ ታሪኽ ኣጋጣሚ ስለምንታይ ከምዚ ክስታይ ከም ዝገበረ ኣይፈለጥኩን። በተን ካልኦት ግጥምታት እየ ተቐጥቂጠ። ሕጂ እተን ካልኦት ከኣ፣ ሓደ መመኽነይታ ነይርወን፣ ገሊኡ እሞ ኸኣ ባዕሎም ዝሓሰብዎ እዩ። ኣነ እውን ዘይሓሰብክዎ ዝነበርኩ ብግርህና ዝነበረ እዩ ገሊኡ። ገሊኡ ከኣ ማለት ሲ እንታይ እሞ እዚስ ንጹር እዩ ዘሎ ገለ ኢሎም ሲ ሸለል እውን ክብልዎ ዝነበሮም ገለታት እዩ ገሊኡ። ገሊኡ ከኣ ዘምጽኡልካ ሕቶ ንባዕሎም እውን ሚዛን ዘንእሶም እዩ ማለት ሲ፣ ነዚኣስ ገለ ትብል ማለት እዩ። ንኣብነት ቅርሺ ሲ ስለምንታይ ቅርሺ ተጠቒምኪ ናቕፋ ዘይትብሊ ገለ ብለካ። እዋ እታ ሰበይቲ እሞ ቅርሺ እያ ትብል ኣደይ፣ ምን ሽማስ ቅርሺ እያ ትብሎ ነቲ ሰልዲ። ኖ ናቕፋ እሞ ዘይትብልዮ እሞ ኣብ ዛንታ ዘላ ሰበይቲ ሲ ቅርሺ እያ ትብል ገለ መለ ተባፂሕና ማለት እዩ። ሕጂ ስታት ከምዛት ነይሩ እዩ ብዛዕባ ፅሑፍ። ግን በዛ ግጥሚ እዚኣ እወ ፅሒፈያ እየ ኢለዮ። ብኸመይ ከም ዝተቐፀለት ኣብቲ ድሒሩ ማህረምቲ ገለ ዘጋጠመ በዓል ኣውቲስታ ገለ ምክንያቱ ደጊማ ኣይተላዕለትን። ግን መርመርቲ ከዓ ተቐይሮም እዮም። ሽዑ ንዓይ ወዲ ከበደ ሓቲትኒ ነይሩ፣ ዳሕራይ ዝሃረሙኒ ከዓ በዓል ሚካኤለ በዓል መሓሪ እዮም። ሕጂ ምናልባት ኣብኡታ ዝተጣፍአ ነገር ክህሉ ይኽእል ይኸውን ኣይፈልጥን። ግን ከምኣ ኮይና ሰንቢደ። ግን ካብኣ ዝኸብዱ ሕቶታት ግን ስለ ዝነበሩ ከዓ እቲ ፍርሐይሲ ንክህሉ ክስታይ ገይሩ ነይሩ። ፅቡቅ። ፍቅረይ ናባኻ ሕጂ። እቲ ገሊኡ ዘረባታት ከዘክረካ ናብ ናይ መጨረሽታ ገፅና ንኸይድ ኣለና፣ እንዳተጠናቐቕና ክንከይድ። እወ፣ ሕራይ። ኣነ እኳኒ እቲ ምሳኺ ክገብሮ ዝደሊ ዝርርብ በዚ ሓንቲ ሰዓት እኹል ኣይኮነን። እቶም ግጥምታት ከዓኒ ትውሕዶም እያ እዚኣ ሰዓት ገለ ማለት እዩ። ብቐንዱ ኮትስ ካልእ መደብ ሽሻይ የዳልወልና ይኸውን። እሱ ኣብ ዘዳልወልና መደብ ካልእ ዝሰፍሐ ኣብቲ መፅሓፍ ኣተኪርና ምኽንያት ከዓ ከይደለና ከምዚ ናይ ሎማዓንቲ ማለት እዩ ክንዛረብ ተስፋ ገብር። ኣምላኽ ዕድመን ጥዕናን ሃበና። እንታይ ግን ሕጂ ቁሩብ ክርብሸኒ ጀሚሩ እቲ ከምዚ ገይሮምኒ ከምዚ ኢሎምኒ ገለ ምስ በልክስ ኣይከኣልኩዎን ነቲ ሰም ገብርዎ ዝኽእሉ። እንታይ ግን ክሓተኪ ደልየ ንዓኺ፣ ኣንተወይ ኣብቲ ዘረባና እንታይ ንብል ነርና ሲ፣ ንሕናስ ከይተረዳእና ኣብ ርእሰ ሳንሱር እንዳ ኣማዕበልና ኢና ንዓቢ፣ ከምዚ ግበር ከምዚ ትግበር ወዘተ እንዳተባሃልና ኢና ንዓቢ ንብል ነርና። ካብ ተመክሮ ገለ ከዓኒ ንፈልጥ ኢና፣ ሓደ ሰብ ስነ ፅሑፍ ፈልጥ ዶ ኣይፈልጥን፣ ርዳእ ዶ ኣይርዳእን ወዘተስ ንፈልጥ ኢና። ንስኺ ከዓ ፅቡቅ ጌርኪ ትፈልጢ ኢኺ፣ ኣብ ዙርያ ፅሕፈት ዝዓበኺ ሰብ ኢኺ። ክሓትኹ ከለዉ ሽዑ ብዛዕባ እዚአን ግጥምታት ንሳቶም ስነ ፅሑፍ ዝፈልጡ ዶ ይመስሉኺ ነይሮም? ግጥሚ ኣንቢቦም ፅቡቅ ገይሮም ነቲ ትርጉሙ ክርድኡ ዝኽእሉ ሰባት ዶ ይመስሉኺ ነይሮም እቶም ዝሓትኹ ዝነበሩ? እዚኣ ጥራይ ኣብ ርእሰይ ክትመፀለይ ፀኒሓ ማለት እዩ ሕጂ እንዳተዛረብኪ ከለኺ። ንገሊኦም መፅሓፍ እታ ዘይተሓትመት መፅሓፈይ እንዲኻ ተሽጠኒ ዘለኻ። ግን እንታይ ኣጋጢሙ መስልካ ብኣብነት ክጠቕሶ፣ እዚ ንሓንቲ ግጥሚ ክስታይ ምስ በልክዎም ኣነ እዚ ትህብዎ ዘለኹም ትርጉም ሂበ ኣይፀሓፍኩዎን። ኣነ ከዓ በቲ እቲ ኣንባባይ ዝህቦ ትርጉም ኣይሕተትን እየ። ኣነ በዛ ኣብዚ ወረቐት ዘሎ እየ ዝሕተት፣ ኣብዚ ወረቐት ከዓ እዚ ትብልዎ ዘለኹም ቃላት የለን ኢለ ማለት እዩ። ሕጂ እንታይ ኢልኒ እቲ መርማሪ፣ ስምዒ ኢልኒ፣ ነብስኺ ኣይተሕስሚ ኢልኒ። ኣነ ግጥሚ ኣይፈልጥን እየ ኢልኒ። ንዓይ ከተደናግርኒ ትኽእሊ ኢኺ ኢልኒ። ግን እዚ ግጥምታት እዚ ንዓኺ ዝመስሉ ሰባት ትፈልጥዮም፣ ዝፈልጡኺ ገጠምቲ፣ እንታይ ትሓስቢ፣ እንታይ ትዛረቢ ዝፈልጡኺ ኣርኢና ኢና ኣምፂናዮ። ስለዚ ንዓይ ወልሓን ኣይትድከሚ ኢልኒ ማለት። ስለዚ ትፈልጥዮም ብፆትኪ ገጠምቲ ኣርኢና ኢና ኣምፂናዮ። ንሳቶም ዝሃብዎ ትርጉም እየ ኣነ ዝሓተኪ ዘለኹ። ኣነ ብዛዕባ ግጥሚ ዝፈልጦ ጉዳይ የብለይን። ንዓይ ከዓ ክተደናግርኒ ትኽእሊ ኢኺ። ግን ንሶም እንኮላይ ኣተሓሳስባኺ እዮም ዝፈልጡ። ትፈልጥዮም እዮም፣ ትፈልጡኺ እዮም ኢልኒ ማለት እዩ። ሕጂ እንታይ ሕቶኻ መሊሰያ እንተኾይነ? ሎሚ 22 ዓመት ሓሊፉ፣ ንዓና መንገዲ ከርእዩና ዝፈተኑ፣ ሓሳብካ ከመይ ጌርካ ከም ትገልፅ፣ ከም ሕብረተሰብ ከመይ ጌርካ ደው ክትብል ትኽእል፣ እሂን ምሂን እንዳተባሃሃልካ፣ እንዳተገናናሕካ ወይ እንዳተኣራረምካ፣ እንዳተኻታዕካ እውን ወለ ማለት እዩ። ንሳቶም ንዓይ ናይ ኤርትራ እቶም ዝዓበዩ ሓርበኛታት እዮም። ኤርትራ ብዙሓት ሓርበኛታት ዘለውዋ እያ። ኣብ ህይወተይ ብዓይነይ ዝረኣኽዎም ዝፈልጦም ሰባት ከምዚ ዝኣመሰለ ሓርበኝነት ክምህሩኒ ንዓይ ዓቢ ነገር ኮይኑ ዝወስዶ ማለት እዩ። ኩሉ ግዜ ሎሚ 22 ዓመት ሓሊፉ፣ ሽዑ ቅድሚ 22 ዓመት ሓሳባትና ደኣ ከመይ ጌርና ኢና ንገልፅ? እዚ ተዓፅዩ ኢልኪ፣ ኣብቲ መፅሓፍ ኣሎ፣ ኣይስደድን እየ ኢልኪ ተሰዲድኪ፣ ኣይትፀዋዕን ኢልኪ መፂኺ ገለ ብዙሕ ኣሎ። እሱ ካልእ ግዜ ክንዛረበሉ ኢና። ሕጂ ዋላ እኳ ኣብ ዓድና እንተዘይኮነ ድሌትና ክንፅሕፍ ንኽእል ኣለና፣ ድሌትና ከዓ ክንዘርእ ንኽእል ኣለና። እቲ ከይዝራእ ከይነቅዝ ዝፈራሕክሉ ክትዘርእዮ ገለ ዕድል ረኺብኪ፣ ብዙሓት እውን ክንዘርኦ ዕድል ረኺብና። እቲ ምብህሃልና ክንድቲ ዋጋ ዝኸፈሉልና ጌርና ዶ ንጥቀመሉ ዘለና ይመስለኪ? ምስ ረኸብናዮ እውን። እንታይ መሲልካ ኢለ ዝሓስብ ኣነ፣ እቲ መጀመርያ ኣብታ ዓንተወይ ክረዲት ክህብ ከለኹ ነዚኦም ናይ ጋዜጠኛታት ናይ ብሕቲ ከዓስ ዝረሳዕኮም መሲሉ ተሰሚዕኒ ኣሎ። ንሰን ዝሃባና ባይታ ንዓና ዓቢ ስለ ዝነበረ ንሶም ናቶም ክረዲት ይወስዱ እዮም ማለት እዩ። ሓሳብካ ኣብ ምግላፅ ሲ ኣብ ናተይ ውልቃዊ ክሳይ ሲ ተራስ ኣለዎም ማለት እዩ። እታ ክረዲት ዓንተወይ ክጠቅስ ከለኹ ስለ ዝረሳዕኩ ይግብኦም እዩ። ኣያታትና ናትና ኣርኣያታት እዮም ነይሮም ማለት እዩ። ከምቲ ዝግባኣና ዶ ንጥቀመሉ ክንዲ ዋጋ ተኸፊልልና ዝበልካያ እታ ሕቶ ፅብቕቲ እያ፣ ግን ገለ ሕቶታት ከዓ ኩሎም መልሲ ኣለዎም ማለት ኣይኮነን። ካብቶም መልሲ ዘይብሎም ሕቶታት ክትከውን ትኽእል እያ። እንታይ ግን ናተይ መረዳእታ እንታይ እዩ፣ እቲ ናቶም ጉዕዞ ስለ ዝተዓንቀፈ ኣብቲ ዝተዓንቀፈሉ ደው ኢልና ዘለናስ ይስማዓኒ። ምክንያቱ 22 ዓመት ንሳቶም ክፀርግዎ ዝነበሮም እንተዝፀሪጎሞ፣ እዚ 22 ዓመት ሲ ክፅረግ ዝነበሮ መንገድታትን ሓርጎፅጎፅን ኣምዐን ኮኺትን ኣብኡ ኢና ዘለና ማለት እዩ። ሕጂ እቲ መረዳእታና ኣብ ምግላፅ ሓሳባት ኣብዚ 22 ዓመት ካልእ ምኾንና ነይርና ኢለ ይሓስብ። ስለዚ ናቶም ምኹላፍ ንዓና ወላ ዋጋ ክፊሉና እዚ ዕድል ዘይኮነ፣ እወ፣ እዚ ዕድል ዘይረኺብናዮ፣ እዚ ዕድል ሳልኦምሲ እዚ ዕድል ዝረኺብና ዘይኮናስ ብሰንኪ ናቶም መቁፀልቲ ሲ ኣብዚ ወዲቕና ኢለ እየ ዝሓስብ ኣነ። ምክንያቱ ኣብዚ ናይ ምግላፅ ሓሳባት ሰባት እዚ ናፅነት ምግላፅ ሓሳባት ምግላፅ ጥራሕ ይመስሎም እዩ፣ ሓላፍነት ምስካም ንርስዖ፣ እዚ ምትብባር ንርስዖ፣ ነቲ ሚድያ ብሓላፍነት ምጥቃም ንርስዖ። ሕጂ እዚ ኩሉ ኣብ ግዜ ተማሂርናን ተለማሚድናዮን ኣለና። ንኩሉ ነገር ምስ ሕጂ ንምሃሮ ኣለና። ነገር እንዲና ካብ ዜሮ ንምሃሮ ዘለና ንህይወት ማለት እዩ። ሕጂ ኣብ 2001 ኣብ ዓድና ዲሞክራሲ ከምታ ጠለቦም ኮይና እንተትነብር እኮ እዚ ሕጂ ንጅምሮ ዘለና፣ ኣብዚ መፂና ንጅምሮ ዘለና ብባቡር ትኬት ከመይ ጌርካ ከም ትቆርፅ፣ ብባቡር ንክትጓዓዝ ኣብ 40 ዓመትና ንምሃሮ ዘለና ወይ ከዓ ኣልፋቤት ናይ ጀርመን ከተፅንዕ ኢፕስሎን እያ፣ ኖ ኖ፣ ዮጎት እያ፣ ዮት እያ ገለ ክንብል ንውዕል ዘለና ኣይምኾነን ማለት እዩ። ሕጂ እቲ ናቶም መቕፀይቲ ንሃገር ሙሉእ፣ ንሕብረተሰብ ሙሉእ፣ ንዚ ናትና ወለዶ ንኩሉስ ኣዕንዩ እዩ ማለት እዩ። ስለዚ ንጥቀመሉ ኣለና ክብል ኣይክእልን እየ። ኣብዚ ወዲቕና ዘለና ብሰንኪ ናቶም እዩ። ንሳቶም ክፀርግዎ ዝተለሙ መገዲ ንኸይፀርግዎ ስለ ዝተገብረ። ኣነ እቲ ሚስ ይርጋለም ኣብ ማእኸል ኣብ ዙርያ ናይዛ ግጥምን ኣብ ዙርያ ናይዚ መዓልትን ክዛረቡ ኣብዚኦም ጥራይ ማለት እዩ ክዛረቦ ዝሓሰብኩ እዚ ጥራይ ነይሩ። ኣብቲ ግዜ እውን ክሕፀር ስለ ዘለኒ ገለ ማለት እዩ። ምሳኺ ሚስ ይርጋለም እንድዒ እምበር መዓልታት ተዛሪብሉ ዘይውዳእ መደባት ክሰርዕ ደሊ ዓቕሚ እንተተረኺቡ ማለት እዩ። ኣብ ክልቲኡ እቲ መፅሓፍትኺ ምርኩስ ዝገበረ፣ እትኡ ዘሎ ትሕዝቶታት ምርኩስ ዝገበረ ማለት እዩ። ኣብ ኣለኹ ዘለዉ ብዙሓት ዘደንቑ ግጥምታት፣ ኣብቲ ዘይበረየ ጎነይ ዘለዉ ምስ ኣንበብካዮምሲ ሰለስተ ኣርባዕተ መዓልቲ ድቃስ እውን ዘይወስደካ ዘስካሕክሑ ዛንታታት፣ ኣብ ኣፀሓሕፋኺ፣ ኣጠቓቕማ ቋንቋኺ፣ እቲ ፍቕረ፣ እዚ ትብለኒ ዘለኻ ግን ኣለቅሕኒ ሰልዲ ገለ ክትብለኒ እዩ ዘስምዕ ዘሎ። ዝኾነ ሰብ ከለቅሕ ይኽእል እየ፣ ፀገም የብለይን። ሕጂ ስልካ ምስማዕ ጥራሕ ወላ ይኸብድ እዩ። ኣብኡ ማእከል ዝገበረ ገለ ከነዕልል ተስፋ ኣለኒ። ሽሻይ ሓውና ማለት እዩ። እቲ ኣብቲ ሬድዮ ኤረና ሒዝዎ ዘሎ ቦታ ንዓና ከምዚ ገይሩ ከዓ ፅላል ስለ ዝኸፈተልና ማለት እዩ የመስግኖ። ድሕሪ ሕጂ እውን ከምኡ ክደግመና ክውስኸና ንካልኦት እውን ዓዲሙ ከዘራርበና ተስፋ ገብር። ንዓኺ የቐንየለይ። ቅድሚ ምውዳእኻ ፍቕራይ ማለት መዕፀዊ ማለት ሲ ኣገባብ ዘለዎ መዕፀዊ ገለ ትገብር ኣለኻ እሞ ኣነ ንርጋለምን ከዓ ሰው ይናሓተካ ንኸውን ወይ ሪቶ ንህብ ንኸውን ገለ። ኣነ ከም ዝወዳእኹ ንኽብል ኣብቲ ሕቶ እየ እምበር ወፅእ በኋላ ኣለኹ ኣነ ዳን። ሕራይ ሕጂ እርጋለም ሓንቲ ኖርማል መፅያትኒ ሕቶ ብዛዕባ እታ ግጥሚ ተሓቲተ ክትብል ከለኺ ኣስዕብ ኣቢልኪ ካልኦት ግጥሚ እውን ነይረን ካብኡ ዝኸፍእ ዝተቐፃዕኩለን ገለ ትብል ነይርካ። ሕጂ ማለት ናብዚ ወፂኺ ምስ ረኣኽዮን ምስ ተመኮርክዮን ግጥምታት ሓደ ፍሉይነቱ እንታይነቱ ዕምቆቱ ገለ ተራእዩ ስልማት የውህበካ፣ ኣብ ሓደ ነገር ኖሚኔት ከም ትኸውን ገብረካ። ኣብ ኤርትራ ስኺ በንፃሩ ተቐፂዕክሉ ኢኺ። ንቓላት ኢኺ ተቐፂዕክሎም። ነቲ ግጥሚ ብምሉእ ጥራሕ ዘይኮነስ ሓንቲ ቃል ብሓንቲ ሓሳባት ብሓንቲ ሓረግ ኢኺ መቕፃዕቲ ወሪዱኪ። ካብቲ ዙርያ ከይረሓቕና እቶም ጋዜጠኛታት እውን ብነፍሲ ወከፍተን ዝብልዎን ዝነብሩ ቃላት እዮም ዝቕፅዑ ዘለዉ፣ ክቕፅዑ እውን ዝተገብሩ ክሳብ ሕጂ። ነዚ ኣስተንቲንክሲ ነቲ ግጥምታትክስ ኣብ ገለ ኣጋጣሚ እንታይ ትብልዮ? ከመይ ይስምዓኪ? ክሳብ ክንድኡ ብቓላት ሕቶታት፣ መቕፃዕቲ፣ መግረፍቲ ነዊሕ ግዜ ዝወስድ ስምብራት ዝኽሪ ክገድፈልኪ እንታይ ተስተንትን ንስኺ ብዛዕባ እቲ ግጥምታት፣ ብዛዕባ እቲ ዝመረፅክዮ ቃላት፣ ብዛዕባ እቲ ዝመረፅክዮ ሓሳባትን ኩሉ እቲ ብህሎታትን? ማለት ሓደ እታ ቁሩብ ኣብዚኦም ዝተኣስሩ ኣሕዋትና ወላ ናይ ቃላት ሕቶ ክሕተትዎ ዝኽእሉ ዘይብሎም ሰባት ኣለዉ እዮም። ኣብቲ ናትና ጉጅለ ናይ ማይ ስርዋ እውን ከምኡ ተራእዩ እዩ። ከይተሓተቱ ዝወፁ ሰባት ነይሮም እዮም። ሕጂ ኣብቲ ሊስት ነይሮም ክነሶም ኣብቲ ቤት ፅሕፈት ሬድዮ ባና ስለ ዘይፀንሑ ንሓዋሩ ዝደሓኑ ከዓ ነይሮም እዮም። ሕጂ እቲ በልማማ ብዘይ ሓላፍነታዊ መንገዲ ስለ ዝግበር እቲ ኣብ ዓድና ዘሎ ኩነታት ከም ኣስጋኢ ተራእዩ ኩሉ ሰብ ተታሒዙ ወይ ክሓትዎ ዝኽእሉ ቃላት ኣለዎም ወይ ገለ ትብሎ ነገር ብጅምላ ንኣብነት ክርቢት ሲ ናይ ስፖርት ጋዜጠኛ ስለ ዝነበረስ ምስኦም ኮይኑ ሲ ከይሕዙኹም ገለ ይብል ከም ዘምሰ ዝዝረበሉ እዩ ማለት እዩ። ተመስገን ክርቢት። ስለዚ ብጅምላን ብክስታይን ስለ ዝነበረ እቲ ዝዓበየ ስርዓት ዘገድሶ ነጥቢ መፍርሒ ምዃንካ እዩ። መፍርሒ እዩ ዝጥቀመልካ እምበር ንዓኻ ስለ ኣስጋኢ ስለ ዝኾንካ ኣይኮንካን ግዳይ ትኸውን። ንሕና ሲ ካብቶም ኣብ ከባቢና ዝነበሩ ሰባት ዝነዋሕና፣ ዝሓፀርና፣ ዝቀያሕና፣ ዝፀላምና፣ ዝነፋዕና ገለ መለ ዓይነት ኣይነበርናን፣ ወላ ሓደ ኣይነበርናን። ግን ዕድልና ልዒልና ይቕረታ ግበርለይ ይርጋለም። ኣስጋእቲ እንተዘይትኾኑ ነይርኩም በቲ እሱ ዝህቦ መለክዒ ንምንታይ እሞ? እቲ ስግኣት ኣነ ብኸመይ ዝሪኦ ካብቲ ስግኣት ንላዕሊ ብኸመይ ይሪኦ ኣነ መሲልካ ብኣብነት ምዃን፣ ናይ ፍርሒ ኣብነት ምዃን እዩ ዝዓብየኒ ማለት እዩ። ምክንያቱ ኣነ ሓቂ ንምዝራብ ከዓ ክሳብ ክንዱ ኣነ ነብሰይ ከተዓባብያ ኣይደልን እየ ማለት እዩ። ኣነ ክሳብ ክንዱ ነቲ ስርዓት ሓደገኛ ኣይነበርኩን፣ ወላ ሓደ ኣይነበርኩን። እዚ ኣነ ከተንፍስ ኢለ ዝዛረቦ ነገራት ናብ ካልእ ዛንታ ደሓን ንሱ ካልእ ዛንታ እዩ እምበር ዘለና ኣብቲ ማሕተም እውን ከምኡ ዝበሉ ነይሮም። ግጥሚ ንግጥሚ እኮ ሳንሱር ዘድልዮ እውን ኣይኮነን እኮ። እንታይ በዚ ግጥሚ ተተባቢዑ ተደፋፊኡ እንታይ ዝገብር ሰብ ከይመፅእ እሞ ዝበሉኒ ኣብቲ ክፍሊ ሳንሱር ናይ ኤርትራ ዘለዉ ሰባት ኣለዉ። ሕጂ ኣነ ክሳብ ክንዱ ኣይሪኦን እየ። ከምዚ ኣነሲ ነቲ ስርዓት ዘስግኡ ሰባት ነርና ክብል ኣይክእልን እየ። ግን እቲ ዝዓበየ መፍርሒ ኢና ኮይና ንሕና ናትና ጉጅለ ይኹን እዚኦም ኣሕዋትና መፍርሒ እዩ ኮይኑ በቃ። ስለዚ ሓሕቱ ኮይና ማለት እዩ። እዚ ግጥምታተይ ሕጂ ዕድለኛ እየ ኣነ፣ በቲ ዝተፃሕፍዎ መንገዲ እዮም ተሓቲሞም ዘለዉ ኣብዚ ማለት እዩ። ገሊኦም ግጥምታት ባዕለይ ዓንቶ ፍቅሪ ኣልዒልዋ ነይሩ። ባዕልና ሰልፍ ሴንሱር ከም ነማዕብል ኣብ ርእስና ገይሮምና ገለ ዝብላ ዝነበረ ኣነ ገሊኦም ግጥምታት ባዕለይ ኣልየዮም። ስለምንታይ ኣልየዮም? ብቁዕ መመኽነይታ ኣይረኽበሎምን እየ ኢለ ሓስብ። በቲ ሓደ ከዓ ካብ ሓደ ትሕዝቶ ናይቲ መፅሓፍ ክንድዚ ዝኣክል እንድሕር ተኸልኪሉ ብምልእታ እታ መፅሓፍ ትኽልከል ዝብል ሓበሬታ ስለ ዝነበረ ባዕለይ ነክየሉ ማለት እዩ። ሕጂ ከምዚ ኮይኖም ምውፅኦም በቲ ዝግባእ ነገር ምውፅኦም ግን እዚ ኣይጠዓሰሉን እየ ማለት ይሕጎስ እየ። እንቋዕ በልክዎም ኣብ ግዜኦም፣ ኣብ ግዜኦምስ እንቋዕ ተባህሉ እንቋዕ ተወልዱ እየ ዝብል ማለት እዩ። ፅቡቅ። ሕራይ ፍቅሪ ኣለካ ርእይቶ? እወ እንታይ ደየ ክብል ደልየ እንዳ ወዳእኹ ከለኹ ሓድሽ ግን ከዓ ዓቢ ዘረባ ኣምፂኹም ክልቴኹም። ንቅድም ሽሻይ እንታይ ኢልካ፣ ክንድምታይ ዘፍርሕ እቲ ዝተፃሕፈ ክንድምታይ ዋጋ ዝኽፈሎ ይርጋኣለም ከዓኒ ኣይ መፈራርሒ እዮም ተጠቂሞሙልና እምበር ካልኦት እውን ከምኡ ይብሉ እዮም። ምሳኺ ዝተኣሰሩ ዝወፁ ኣይ ከፍርሑ ደልዮም ካልእ ሰብ እዮም እምበር ኣነ ነቲ ንቅድም እዚ ኣብዚ ዘረባና ናይ ምስትምሳል ናይ ምድንጋፅ ዘረባ ገለ ከይህሉ ኣነ ዝኾነ ከምዚ ከማኸ ዝኣመሰለ ሓርበኛ ዝኸፍሎ ዋጋ ከም ኣነስ እንቋዕ ኣካል ናይ ዝወለዶ ዝኾንኩ ገለ ኢለ ዝሕብነኒ እምበር ከምዚ መደንገፅን መስቆንቆንን ገለ ክንጥቀመሉ ገለ ኣይደልን እየ ማለት እዩ። እንታይ ክብለካ ደልየ ግን ሽሻይ ናብ ይርጋኣለም ቅድሚ ምስጋረይ ኣብ ትግርኛስ ድልየትካ እሞ እንተዘዛረቡኻ ብዘይ ዕዳ እንተዝሰዱኻ ዝብል ሓደ ምስላ ኣለና። ሚንስ ዘረባ ማለት ቃል ማለት ካብ ብረት ዝኸፍእ፣ ካብ ዝኾነ ይኹን ነገር ዝኸፍእ ንዝኾነ መንግስቲ ማለት እዩ። ንዝኾነ ክዕምፅ ዝደሊ፣ ብሓፂሩ ንዝኾነ ከምዚኣ ክፀቅጥ ዝደሊ ክዛረብ ዝኽእል ሰብ ትዘፍርሑ እዩ። ምክንያቱ ሓይሊ ክትቀትሎ ትኽእል ኢኻ። ቃል ምስ ተዘርአ ግን እንታይ ኮይና ድያ ኣበይና ንዘርኦ ኢላ? ምክንያቱ እንተተዘሪኡ ደው ኣይብልን። ካልእ ግን ቅድሚ ኣብዚ ጋለዋላ ምኻድና ኣብቲ መፅሓፍ ቅዱስ እንታይ ኣሎ? ፈለማ ቃል ነበረ ይብል። እቲ ቃል ከዓ ካብ ኣምላኽ ነበረ፣ እቲ ቃል እውን ባዕሉ ተግባር ነበረ እሞ ተግባር ኮነ። ቃል ከይወፅእ ዝቃለስሉ ቀንዲ ኩሎም ማለት እዩ እቶም ክዕምፁ ዝደልዩ፣ እቶም ሰላም ከስፍኑ ደልዩ ከዓ ተዛረብ እንዶ ኢሎም ዘተባብዑ ሓይሊ ናይ ቃል ደረት ስለ ዘይብሉ እዩ ማለት እዩ። ዝኾነ ክዛረብ ዝኸኣለ ከዓ ካብ ክትኩስ ዝኸኣለ ንላዕሊ ተባዕ ይበሃል። ምክንያቱ ክዛረብ ከሎ ሓሲቡ እዩ ዝዛረብ ዘሎ። ክትትኩስ ከለኻ ነብስኻ ክትከላኸል ኢልካ እውን ትትኩስ ኢኻ። ብኣካል ገለ ነገር ክትገብር ከለኻ ተገዲድካ ተደፋፊእካ እውን ትገብር ኢኻ። ክትዛረብ ከለኻ ግን ሓሲብካ ኢኻ ትዛረብ። እዚ ሕጂ እቲ ናይ ቃል ሓይሊ ኣንኢስና ክንሪኦ የብልና። ኩሎም ዓመፅቲ ከዓ ናይ ቃል ሓይሊ ይፈልጥዎ እዮም። ከምቲ በስመራ ዘሎ ዲያብሎስ ከዓኒ ካብ ዝኾነ ይኹን ሰብ ንላዕሊ ኣፀቢቑ ማለት እዩ ናይ ቃል ሓይሊ ይፈልጦ እዩ ገለ ማለት እዩ። እዚ ኣብ ቦትኡ ኮይኑ፣ እዚ ይርጋኣለም ዝበልክዮ ካልኦት ብዙሓት ብፆትኩ እውን ንዓናስ እንታይ ነይርኒ ድዩ ንእሽቶ ዝነበርኩ መፍርሒ ተጠቒሞምለይ እምበር ከምኡ ክንብል የብልና። ንስኻትኩም ኩሎም ከኣቶም ዋላ ተኣሲሮም ዘለዉ እውን ተኣሲሮም ዝወፁን ካልኦትን ገለን መፍርሒ ገለ ኣይኮንኩምን። ሓደ ነገር ኣባኹም ስለ ዝረኣየ እዚኦም ሲ ንዓይ ስለ ዝበለ ሓደ። ካልኣይ ከዓ እዚኣ ዝገብሩዋ ዘለዉ ሲ እታ ዝበልክያ እኮ እያ። እንድሕር ደኣ ተዘሪኣስ ምጥጣዓ ኣይተርፋን። ትሕመቕ ትፀበቕ። ምክንያቱ ተቢዖም ክብልዋ ዝኸኣሉ ምክንያት ስለ ዘለዋ እዩ ኢሉ እዩ ማለት። ሕጂ ኣነ እቲ ክረዲት ንስኽን ካልኦት ብዙሓት ብፆትክን እቲ እንታይ ይብልዎ ሞሳ ናይቲ ስራሕኹም ገለ ዋላ ሓንቲ ነበረንን ገለ ኣይትበሉ፣ ዋላ ሓንቲ ነርክን በል። ስለ ዝነበርክስ ድሕሪ 22 ዓመት ንዛረብ እንዲና ዘለና እምበር ካብ ነቲ ከምኣ እንዲ ዝፅሕፍ ዘሎ ኢሳያስ ወፂኡ እንታይ ደብል እቲ ቴሌቪዥን ዘን ትብልየን ዘለኺ ይብል፣ ንዓና ካብኡ ገይሩ መርሓና ገለ ማለት። ሕጂ ብሓፈሻ ኣነ ኣቐዲምኪ ከማን ክትብልየ ፀኒሕኪ ባዕልኺ ብዙሕ ኩላትና እውን እንጋገዮ ነገራት እንታይ እዩ ናይ ቃልና ውፅኢት ንፈልጥ ንመዝን ሰባት እንተኮይንና ምናልባት እቲ ከነፍርዮ ንኽእል ዝዓበየ ይመስለኒ። ከነበርክቶ ንኽእል ከዓ ብቐንዱ ማለት እዩ ዝዓበየ ይመስለኒ። እዚኣ ኣብዚ መንጎ ናይ ክልቴኹም ዘረባ ክሕውሳ ደልየ ማለት እዩ። ፅቡቕ። እንድሕር ኣለኪ ይርጋኣለም መልሲ ዝመስል ርእይቶ ወይ ገለ? ደሓን እያ ማለት ሲ እዚ ደሓን ተቐቢለያ ኣለኹ። ኣነ እታ መረዳእታይ ከምኣ እያ። ኖ ማለት ጌጋ ኣይኮነን። እቲ ናይ ፍቕረት ዘረባ ጠቕላላ ኣይሰማማዓሉን ክብል ኣይክእልን፣ ግን እቲ መረዳእታይ ከምዛ ዝበልክዋ እያ ማለት ሲ ኣነስ ንሱ ሸነኹ እዩ ዝዓበየኒ ዝያዳ ኢለ እየ ዝሓስብ። ኣነ ምስ ናይ ፍቕረ ይሰማማዐ ብክልተ ምክንያታት። በቲ ሓደ ኣብቲ ንዕኡ ዘሕምሞን ኣብቲ እሱ ከማልኦ ዝግብኦ እሞ ዘየማልኦን ክገብሮ ዝነበሮ እሞ ዘይገበሮን ክሕተተሉ ዝግብኦ እሞ ዘይተሓተተሉን ኣተኪሩ ዝበሃል ወይ ዝወፅእ ቃላት ግድን እዩ ሳንሱር ክገብር፣ ግድን እዩ በቲ ናቱ መለክዒ ክኣስርን ክጭቁንን። ንዕኡ ምስ ዘለዎ ከም ዘለዎ ምስ ፀገሙ ዝውድስዎ ሸለል ዝብልዎ ካልእ ኣበርክቶ ዝገብሩ ዋላ ሓንቲ ነገር ኣይብሎምን እዩ። ስለምንታይ? ኣይትንክፍዎን ዘለዉ። እዚ ኣጉዲልካ ኣለኻ ኣይብልዎን ዘለዉ፣ ኣየዘኻኽርዎን ዘለዉ፣ ኣይወቕስዎን ዘለዉ። ስለዚ እሶም ተሰለምቲ ይኾኑ ኣለዉ። በሊፆም ድዮም ካብቶም ካልኦት ካብቶም ሓደ ወገን? ኣይበለፁን። ዋላ እኳ ክነወዳድር ቁሩብ ኣፀጋሚ እንተኾነ በሊፆምን ኣይበለፁን፣ ግን ንዕኡ ኣይተንከፍዎን፣ ንዕኡ ኣየሰከፍዎን፣ ንዕኡ ኣይወቐስዎን። ስለዚ ዋላ ሓንቲ ነገር ኣይወረዶምን። እዚ ማለት ኣየፍርሕዎን ማለት እዩ። ዘፍራሕኩሞን እቶም ክተፍርሕዎ ትኽእሉ ሰባት ግን እቲ ዝወረደ ክወርድ ከም ዝኽእል ርኢና። ምትሕልላኽ ኮላይ ስለ ዝነበሮ እኳ እቲ ግዜ ኣብቲ ግዜ በዓል ስልጣን ዝነበረ ሰብ ኣብ ሚኒስትሪ ዜና ሚኒስተር ዝነበረ ናቱ ምትህልላኽ ኮላይ ምጥምማት ገለ እሱ ስለ ዝረኣየኒ እኳ እዩ ንዓይ። ሕጂ ንኣብነት ረድዮ ባናስ ክዓፅዋ እዩ ደልዩ። ረድዮ ባና ክዓፅዋ ይኽእሉ ነይሮም። ቤት ማሕተም ከልኪሎም ኣለዉ። ሰንሱር እታ መፅሓፈይ ንኣብነት ኣብ ሰንሱር ነይራ፣ እንድሕር ዘየፍቂዶምለይ ኣየሕትማን እየ። ሕጂ ንዕኡ ከልኪሎም ከም ዘይትሕትም ከም ዘይትንቀሳቐስ ረድዮ ዓፅዮም መፅሓፈይ እንተሒዞም ኣነ ወላ ሓንቲ ዝገብር ኣይክእልን። ግን እንታይ ይገብሩ? ንዓይ የእትውኒ እሞ ካልእ ሰብ ንኸይፍትን ደው የብልዎ ማለት እዩ። ኣነ እኮ ረድዮ ባና ዓፅዮምን መፅሓፈይ ዓሺጎምን ዓሪፍኪ ገዛ ክኸፈሊ ወይ ከዓ ኪዲ ኣብ ጋሽ ባርካ ከይድኪ መሃሪ ወይ ዞባ ደቡብ ከይድኪ መሃሪ ክብሉኒ ይኽእሉ ነይሮም እዮም። ግን እቲ ማእሰርቲ ዝመፀ ካልእ ሰብ ካልእ ተመሳሳሊ ፈተነ ከይገብር መታን እዚኣ ከዓ ኣላ ትብል እያ ማለት እዩ። ብድሕሪኡ ከዓ ደሓር ምስ ወፃኹ ከም ዝተረዳእኩ ከዓ ብዙሕ ሰብ ካባና ንላዕሊ፣ ካብቶም ኣብ ውሽጢ ዝነበርና ንላዕሊ ተዳሂሉ ከም ዝነበረን ጠልባዕባዕ እናበለ ይኸይድ ከም ዝነበረን እየ ፈሊጠ። ተሳኺዑሎም ከዓ ማለት እዩ። ሕጂ ከምኡ ስለ ዝሪኦ እየ ኣብነት፣ ንሕና ጥራሕቲ ኣይነበርናን ከምኡ ንፅሕፍ፣ ካልኦት ብዙሓት ነይሮም እዮም። እቲ ሓሳብ ከምቲ ዘለዎ ትገልፅዮ ዘለኺ ትገልፅዮ ኣለኺ። ኣነ ምስ ናይ ፍቕረይ ዝሰማማዕ፣ ሕጂ ብከምዚኣ ክንሰግራ ኢና። ፍቕረይ ክሓተካ ሓንቲ ሕቶ፣ ሽዑ ክንውዲ ኢና መደብና። ይርጋ ነዊሕ ሒዝና ክለና። ተስፋ ገብር ካብ ብዙሕ መደባት ከይዓንቅፍናክን ክንከውን። እስከ ፍቕረይ ክሓተካ፣ ዝኽርኻ ከተካፍለኒ። እቲ ናይ መጀመርታ 2001 ዝነበረ ሞመንት ክትገልፆ ፀኒሕካ ኢኻ። ድሕሪኡ ዝሰዓበ ዓመታት 2003፣ 4፣ 5 ተስተንትን ዶ ነርካ? ይዝከረኻ ዶ ነይረን? ወይ ብምብኳረን ዝፈጠረልካ ስምዒት፣ ዝተሰማዓካ ሃጓፍ ገለ ትዝክር ዶ? እንድሕር ብምብኳረን ዝጎደለ ነገር ኢልካ ስለ ዝበኾራስ ናህለና ንስኻ ኣብ ሽወደን ኣነ ኖርወይ። ኖ፣ ኖ፣ ኣብ ኤርትራ ከለኻ ደኣ ኣብቲ እቲ ፀገም ወይ እቲ ኣነ ዝዕዘቦ እንታይ እዩ? ኣብ ስደት ምስ ወፃእና ብዛዕባአን ዘለና መረዳእታን ኣፍልጦን ሓደ በይኑ መፅናዕቲ ዘድልዮ መለክዒ ኣለዎ ወይ ገምጋም ይግበረሉ። ኣብ ውሽጢ ኤርትራ ከለና ዝነበረና ዝኽሪ ንዓአን ዝነበረና መረዳእታ ወይ ዝተሰማዓና ስምዒት ብምብኳረን ካብ በይኑ ያ፣ ፅቡቅ ኣለኻ። ኣነ ካብታ ዝበልኩኻ ግዜ ሽዑ ካብ ኣገልግሎት እየ ዝኸይድ ነይረ። ሽዑ ኣይተመለስኩን ኣብቲ ኣገልግሎት፣ ኮብሊለ እየ ማለት እዩ። ብኣካል ዋላ ብኣእምሮ ገለ ቀልጢፈ እየ ዓብየ። ናይ ኣዋርሕ ክበሃል ዝከኣል ዕብየት ገለ ምሽ ቀልጢፈ እየ ዓብየ። እንታይ እዩ ዝኸውን ዘሎ፣ እንታይ እዩ ዝግበር ዘሎ ቀልጢፉ እዩ ተረዲእኒ ሽዑ ግዜ ማለት እዩ። በቲ እዋን ንሱ ኣብ ባፅዕ እየ ዝቕመጥ ነይረ። ኣብ ዓዲ ክቕመጥ ኣይክእልን፣ ምክንያቱ ይወስዱኒ እዮም ማለት እዩ። ሽዑ ምስ በዓል ሸሪፎ ገለ ብሓንሳብ ኮይናስ ብዙሕ ግዜ ንዛረብ። ነዛ ዓንተቦይ ዝበልክዋ እምበኣር ኣብ መንጎ ሸሪፎ ትፈልጥዎ ኢኹም ኩላትኩም፣ ሃብቶም ወልደ ዮሃንስ ኣብ ቢቢሲ ጋዜጠኛ ዘሎ ገለ ማለት እዩ። ብሓንሳብ ኮይንና ገለሲ ብዛዕባ ግጥሚ ብዛዕባ ፅሕፈት ገለ እናተዛረብና ከለና እታ ዓንተቦ ዝበልክዎ እዚ ኣብ ኤርትራ ዝበሃል እዩ፣ እዚ ከዓ ዘይበሃል እዩ፣ እዚ ገለ እምበኣር ንብልሲ ምስ በዓል ሸሪፎ ገለ ኮይና ኢና። ሕጂ ኣብቲ ግዜ ንሱ ኣብቲ ዝነበርኩሉ ግዜ ቀልጢፉ ብዙሕ ነገራት ስለ ዝተረዳእኒ ጎዲልኒ ጥራይ ዘይኮነስ ዋላ ናብ ፈፂሙ ሓደገኛ ዝኾነ ኩነታት ንኸይድ ከም ዝነበርና ቀልጢፉ ተረዲእኒ። ሽዑ ዝፀሓፍክዎም ግጥምታት ኣለዉ እዮም። ናበይና ንኸይድ ዘለና፣ እንታይ ኢና ንገብር ዘለና፣ ኣኽለኩም እባ ገለ ዝብል ኣብኡ እዩ እውን ዝመፅእ። ካብኡ ዝዘክርክዎ እየ እቲ ዓንተቦ ዝብሎ ነበርኩ። እንታይ ዝብሎ ዝነበርኩ፣ ኣታ ከም ዝበሃል ንሓደ ሓላፊ በለኒ ዋላ ካልእ መራሒ በለኒ፣ ግን እቶም ኣዕሩኽተይ እቶም ንሓድሕድና ገለ ማለት ከም ዝበሃል ከም ዘይበሃል ገለሲ እቲ መንጎና ንብሎ ዝነበርና እየ እቲ ዝዝክሮ ነይረ ገለ ማለት እዩ። ሽዑ ዶኩመንት ነይርና እዩ ናይተን ጋዜጣታት ገለ ገና ዘይጠፍአ ገለ ማለት እዩ። ኣምፂእና ንሪአን ገለ ከይርእዩና ንፈርሕ ንዕአን ሒዝና እንከለና ዋላ ሓደ ምሽ ኣይነበረን። ከምዚ ገይሮም እዮም፣ ከምዚ ገይሮም እዮም፣ ብኣ ውስድ ኣቢሎሞም ስቕ ስቕ ይመሸ ኢሉ ሰብ ግን ኣብኡ ከሎ ንዓና ውሽጥና ይርዳእና። እተን ጋዜጣ ሒዝና ከለና ከይርእዩና፣ እቶም ሓለፍቲ ገለ ዝበሃሉ ወይ ከዓ እቶም መቀባበልቲ ኢልና ንፅውዖም በቲ ግዜ ንሱ ገለ ማለት እዩ ከይርእዩና፣ ወይ ከምዚ ዝምቡል ትሕተ ሃገራዊ ዝበሃል ኣሽማት ከይለግበና ኣብ መንጎ እቲ ንገብሮ ዝነበርና ንጥፈታት ገለ ፅቡቅ ገይሩ ይዝከረኒ። ሕጂ ተመሊሰ ሽዑ ይካትዖ ጥራይ ብሓይሊ ማለት ከመይ ጌርና ከምዚ ንብል? ንሕና ሰብ ግዜ ደይኮናን፣ ንሕና ደይኮነን እዚ ንገብሮ ዘለና። ንሕና እንተዘይገበርና ደኣ ገለ ከምቲ ዓንተቦ ይርጋለም ትብሎ ዝነበረት ኣነ እውን ቁሩብ ሕልፍ ዝበለ ድርቅና ገለ ስለ ዝነበረኒ ንሕና እንተዘይተዛረብና ደኣ መን ክዛረብ? ሽዑ ሕልፍ ሓሊፍኒ ማለት እዩ። በዓል ኢሳያስ እኮ ክንዳና እንከለዉ እኮ እዮም ንሃገር ከምፅኡ ከይዶም። ዋይ ንሕና እቲ ሃገር ሕጂ ይኣኽለኩም ንውሰዳ ካባኹም ንዓና ሃቡና ዘይንብሎም ገለ ይብል ነይረ ማለት እዩ። ከምኡ ዝብል ግጥሚ ፅሒፈ ኣለኹ እንድሕር ኣብቲ ግዜ እሱ ዝፀሓፍክዎ ገለ ማለት እዩ። ሕጅስ እቲ ሃጓፍ ኣፀቢቑ ተረዲእኒ ጥራይ ዘይኮነስ ስለምንታይ እዩ ከምዚ ዝኸውን ዘሎ ኢለ ከማን ክሓትት ቀልጢፈ እየ ጀሚረ ክብለካ ማለት እዩ። ፅቡቅ። ብተመሳሳሊ መንገዲ ኣነ እውን ኣብ 2005 6 ገለ ነይሩኒ እቲ ሕቶታት ይሓትት እውን ነይረን ሰባት ገለ ሕጂ ካብቲ ኣርእስትና ከይንወፅእ ወይ ኣነ እውን ከም መደብ ስለ ዘይሓዝክዎ ነቲ ነገር ነቲ ተመክሮ ንምክፋል ጫለዳ ከይንፈጥር መታን ክገድፎ እየ። ሕጂ ናብ መጨረሽታ ኢና ክንኣቱ። ይርጋለም፣ ኣለኪ ድዩ ገለ ኣብዚ ሓሳብ ትውስኽዮ ክንሰምዕ? ማለት ኢንተርቪው ኣይኮነን ነይሩ፣ ዕላል እዩ ነይሩ። እቲ ዕላል ከዓ ብምኽንያት 18፣ ሎም ዕለት 18 መስከረም እዩ። ቀንዲ ነገሩ ነቶም ንመሰል ሓሳብካ ምግላፅ ኣብ ግብሪ ከውዕልዎ ስለ ዝፈተኑ፣ ንመሰል ሓሳብካ መሰረታዊ ዝኾነ ናይ ደቂ ሰባት መሰል ሓሳብ ምግላፅ ኣብ ግብሪ ከውዕሉ ስለ ዝፈተኑ ጥራሕ ን22 ዓመት ናይ ሓደ እኹል ሰብ፣ ናይ ሓደ ተወሊዱ ዓብዩ ናብራ ገይሩ ውላዱ ክስዕብ ናይ ዝኽእል ሰብ ዕድመ ኣበይ ከም ዘለዎ ኣብ ዘይፍለጡ ሰባት ብሓደ ኮይንና ክንዝክሮም እሞ ንዓኡ መታን ክጥዕመና ከዓ ኣብታ ዝተኣስሩላ ዕለት ንዓ ነታ ኣጋጣሚ ተባሂላ ዝተፃሕፈት ግጥሚ መመኽነይታ ጌርና ኢና ተራኺብና ዘለና። ብዓቢኡ ወግዒ ዕላል ኮይኑ ንምዝካር እዩ ነይሩ። ማለት ብወግዒ ምስ ህዝብና ማለት ኣብ ሚድያ ክንዝክሮም ስለ ዘለና እምበር ተደዋዊልካ ኩሉ ግዜስ በብምኽንያቱስ ዝለዓል ኣርእስቲ እዩ። ፀገምና ይሕፅረልና፣ ብዘለዎ ደሓን ይሃልዉ። ነቲ ዛንትኦም ነቲ ዘሕለፍዎ ጭንቂ ዝፀውይሉን ዝድበስሉን ግዜ የምፅኣልና። ስድራ ቤታት ከዓ ኣኻእሎ ይሃበን፣ ፃማ ትፅቢተን ክረኽባ ተስፋ ገብር። ኣነ ብሕፅር ዝበለ ንዓኸ የማስሎም እየ ዝብል። ፍቕረይ ትብሎ እንተለካ። ካብዛ ዝበልካያ ትዓቢ ዘረባ የለን። ንስኺ ካብኡ ወፂኺ ምሳና ክትበሃሊ ክኢልኪ፣ ንሳቶም ከዓ ካብኡ ወፂኦም ምሳና ዘበሃህሉ ዕድል ኣምላኽ ይሃቦም። ኣሜን። ስለዚ ዝኸበርኩም ተኸታተልቲ ንሎሚ ተዳልዩ ዝነበረ ትሕዝቶ ከም ዝሰማዕኩሞ እዩ ወይ ከም ዝበልኩሞ እዩ። ካብቲ ናይ ቅድሚ ሕጂ ፍልይ ብዝበለ ኣገባብ ክነቕርቦ ፈቲና ኣለና። ተስፋ ገብር በቲ መደብ ዓጊብኩም ክትኮኑ፣ እንድሕር ኪልኩም ናብ ካልእ ሰብ ኣካፍልዎ ኢኹም። ዝመፅእ ዓርቢ ብካልእ ትሕዝቶ ክንራኸብ ኢና። ንፍቕረ የማን ከምኡ እውን ይርጋለም ፍስሃ ኣዝየ የመስግነኩም። ሰላም ምሸት። ሰላም ምሸት።